كم مسراق سام عرب كاب سمين كسعدبو سم كان جل عالم تمسكن يكون سلا أملاخنتك سلا فتعرينتك سلا قويتنتك سلا نكسنتك سلا ملكوتنتك قدس እግዚአብሔር አምላኽና ነኽብረካ ነመስግነካ ነገልግለካ ንግዛእካ ፍግሚልና ድማ ንሰግደልካ ሰዓት መዓልቲ ዝባረካልና ንስኻ ኸሞ ሰዓት ዛምሸ እዚኣ ድማ ባርከልና ናብዚ ጉባኤ እዚ ክንሳተፍ አምላኽና ዘፍቀድካልና ዝመራሕካልና ንስኻ ኸሞ ክብርን ምስጋናን ንዓኻ ይኹን ጉባኤ ቅዱሳን ግበረልና ብመንፈስ አዕብዩ ናብ ሰማይ ዘጠምተና ኣብ ሰማይ ድማ ኣብ ጉባኤ ቅዱሳን ዘፀንብረና ጉባኤ ግበረልና እንጽልዮ ጸሎት አምላኽና ስኻ ትሪኦ ስኻ ትሰምዖ ጸሎት ግበረልና እንመሃሮ ቃልካ ድማ ቃልካ ምዃኑ ሰሚዕና ኣብ ክንዲ ሓደ 30 60 ሚእቲ ሰናይ ፍረ ክንፈርየሉ ስኻ ሓግዘና ኣብ ሕማም ዘለው ኩሎም ኣስማቶም ንፈልጦም ዘይንፈልጦም ፈውሰልና ሓዘን ዘለው ፃናንዓልና ተጨኒቆም ዘለው ርቦሎም ጠምዮም ፀሚኦም ዘለው ንስዓዮም ብስጋን ነብሱ ተኣስሩ ትሓዮም ፋሕ ዝበሉ ኣክቦም ኣብ ፀበባ ኣብ ሽግር ኣብ መከራን ዘለው ድማ መስተርሆ ፍጠረሎም ዝወለድናዮም ኩሎም ባሪካ ቀዲስካ ናትካ ገርካ ዕብየልና ኣብ ወፍሪ ዘለው ድሓን የእትወልና ኣብ መገሻ ዘለው ድማ ድሓን መለሰልና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእክቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና ነበልና ንጽዋዓካ ኣለና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገድና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦዝት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከደንገሊኺ ብስጋኹን ድንግሊኺ ኣደ እግዚአብሔር ፀባዖት ጎይታ ሰራዊት ሰላም ለክለኹ እሽኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ፍትሐ ወይስረ ጊዜና አምላክና ወዳነ ኢየሱስ ክርስቶስ ካኒከ ካናን ሰሪያት ያደምሳሲ አበሳውሉ ደብር ከሻቴ ብርሃን አንቱም አውየ ካናት አውየ ዲያቆናት ጡሎን ሳይሩ ገጸናት በበስምክሙ ኩኑ ፍታኖን ጻህኒ ረስየንስ ብሉዋን ሰማያት ዚዮ መሃረነ ክርስቶስ በል 12 ዚዮ መሃረነ ክርስቶስ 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 كمؤون بأنت أجزتنا مريم هارن كرسوس مل 12 بأنت أجزتنا مريم هارن كرسوس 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 بأنت أجزتنا مريم مهارن كرسوس إذا سعزي آمن بارسقا قويتانا إيس كرسوس أما مقابرين مفصمتا ساعات معلتن إيا كمون دك أسام سال مسل زخونة كمون داتا قزي المسد تغسرنا مسقانا صلوت سناي نقر نزقبرنا يقرب هالي زيابه رابون قويتنا مدغنان بدحنان إيس كرسوس نمسكنا لنا شويرنا ردي إناني عليونا نقربنا تقبلنا تمعقبنا نتمعنا سعادة سعادة أو نبتحنا أيو الجمع زعد السعالة دي عم بكل زمن يوتنا بفصم سلام كحلونا كل نزع زابير ملغنا لبمنا لنا وقويتانا زابير كل التحزابون قويتنا ملغنا مدحنا يس كرسوس لعلي كل قبرين ما انت كل قبرين أو شي كل قبرين نمسكنا كالنا سلا سور كنا نزل داخلنا نزحل كنا نبخاون سلا زقرب كنا نتقبل كنا سلا دعوب كنا نزتنا كنا سعادة سعادة أو سلا زبصح كنا نمسكنا كالنا وقويتا يقرب لنا ومفكر سب سلا زل منك كالنا كم محرت كون لنا نزعد السؤال زي عن كل زمن يوتنا نعاقب فرها بفصم سلام كم بتصمها بنا كل غناتن كل مكران حبهم قولن زغنة كل قبل سيطان مخرف عصبات من لعل سلام وقويتا كبارح كم كل حزب خاونا رح كم زريا عزز لنا يبطعونا رح زي زهايش عزلنا تمنى نكروتن كل حاجة سلام كرنا سلطان ذهب كنا نساق ما كل قفاد إحنا نبالها نبرنا فتناي تأتونا هذا ود خاويتنا أملاكنا مدحنا يسكر صد من تفور سبيل بزجبرة محرتين قرأتان مساق معر محروم زغان من فس كرسن مسجانا صنعة مؤذل لك على من كل ساعة نزل علم آمين يعني الصحابة مزمور 5 حدا وأملاك مسالخ محرني
كم تعبير راغا أبساي دمسس كاب أبساي أصبي كحصبني كاب حاتياتي وناصريني أنا أبساي فلت ألغم ما حاتياتي كل جزيب كما أيو زربا خاص عدد فردخان صونكا تركب سأنا أخاطر يبدلكم أبقى ميخا كي جوركم نوبا أبسات ولدكم ميكا بحاتيات أنا ستني نون حق أوشتي خاطر لي أحبو تمارني من تغس أرسو سمع زاطريني كبرر صدوس أبني تنزقد قد كاين عصم تحقوسات بهتان حقوسنا اسمعني يزقها بحاتياتي كولو نبزل أبساي ودمسسو وأملاق أريد بفتر لي سحنا منفس كاوشتي حدث كابقت كاي دربيني حقوس ملحان كاملة سلي فقادنيا منفسون دقفني مقد خان مفرسكم ربيه حتى أنا وخاكم لسيم وأملاق ملحاني كابدا دم أنك فني سانين صدق أهل الكتب للإياه ويتاي أفي مسقانا خنقرس خنا فريق فت مسوعة بهب بلكاني مسوعة أملاق سور منفسيو وأملاق نسورن قد نبعيك معونيخا نسيم صدقها سناق ورلا مكاتيات إرسالي وندا شيب موسوعة صدقي بزحر مسوعتي بملو مسوعة باك بلكايو شو عم مسوي أرحق أرولك أيوم هالليلويا صلاة جزيرة كاس بكرسان نقصين أملاقين مسقانا أرولو حتى أتيك حد قال لك إلمنا آمين. كبر المسكان أملاخنا يكون ممر سارة حفتنا فروينين قعب سلام آتاقن نباب تصولت كن عدلنا أبونا أبوي ملاك سلام ولا خوفي لكم أبقزام مزمور 130 صلي لنا دكتور صقاب نتان دحر حليقة مزمور 130 حدن اندحر حليقة اللي قبلني نتات حليقة اللخو نحجي اللخو اش تاقين دكتور كفلاي مزمور مبل 130 كلتن كتصلي لنا ماما رزنت مزمور داويت 133 أنا مزمور مبل 134 كتصلي ماما سارة مزمور داويت 137 أبي مرقيتا مزمور داويت مبل 138 صلي لنا يوم أبو ملاك سلام مزمور داويت مبل 141 دكتور صقاب مزمور داويت مبل 142 دكتور كفلاي مزمور داويت مبل 146 ماما سارة مزمور داويت مبل 147 ماما رزنت مبل 147 ممهر سارة مبل 148 الشي مزمور داويت مبل 148 حاول نكتم ببالنا ሰላም ቤተሰብ መድኃኔዓለም ከመይ ውዕልኩም? እግዚአብሔር ይመስገን። ሃሌሉያ! እግዚአብሔር ካብ ሰማያት አመስግንዎ፣ ኣብ ኣርያም አመስግንዎ፣ ኩልኩም መላእክቲ አመስግንዎ፣ ብዘለኹም ሰራዊቱ አመስግንዎ፣ ኣትን ፀሃይን ወርህን አመስግንዎ፣ ኣቱም ብሩሃት ከዋክብቲ አመስግንዎ፣ ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም መዓልትን አመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ። ንዘለዓለም ዓለም ኣቆሞም፣ ዘይሃልፍ ሕጊ ከዓ ሃቦም። ንእግዚአብሔር ካብ ምድሪ አመስግንዎ። ኣቱም ገበላት ባህርን ማዕሙቕን ኩልኩም ኣቱም ሓውን በረድን ኣሳይታን ግመን ቃሉ ተስልጥ ቦብላን ኣቱም ኣብ ክራንን ኮረቢትን ኩልኩም ፈረይቲ ኣዕዋምን ፅሕድታትን ኩልኩም ኣራዊትን ኩላትኩም እንስሳን ለመም እትብሉ ነፈርቲ ኣዕዋፍን
ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረርቲ ምድርን ኣግባዝን ጎራዙትን ዓበይትን ምስ ንኣሽቱ ስሙ በይኑ ልዑል እዩ እሞ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳን ደቂ እስራኤል እቲ ዝቐርቦ ህዝቢ የመስግኑ ኣሎ ሃሌሉያ አሜን ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 15 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤልን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲ እግዚአብሔር ከይረአዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ቃል ናብ ቤተ መቅደስ መጽ ወለዱ ነቲ ኢየሱስ ህፃን ከም ጽራት ገብሩሉ ምስ ኣተው ስምዖን ድማ ዓብይ ደሓቆፎ ንኣምላኽ እውን ከም ዝናበለ ባረኾ ወጎይታይ ነቲ ናዛ ምግላጽ ብርሃን ህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ራእያስ ሕጂ ከም ትዘረበኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኩን ኣሜን ኦ ክርስቶስ ኣምላኽና ምስራ ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን አሜን። እሺ አሁና ዶክተር ጽጋብ ካብ ክፍልታት ጸሎት እንሆ ኣብ ቅድሚት ቁንዕ ፈራዲ እንሆ ኣብ ቅድሚት ፍቁን ፈራዲ ክቀውም ተዳሊ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነነይ ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን ቅጥቀጥን ኣለኹ ግናኸ ነፍሰይ ጌና ኣብ መሬት ክትነብር ካብ ሃለኹ ዝተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ካብ ገሃነም እውን ዘመስግኖ የልቦን እሞ ካብ ድቃስቲ ኪት ተንሲኺ ናብ መድሕንኪ ብንስሓ ወኣምላኸይ መሓረንን ኣድሕንን እናበልኪ ተማሕፀኒ ስብሃት ለኣብ ወወልድ ወመንፈስ ቅዱስ አሜን። ዶክተር ክፍላይ መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውንሲ ነፍሰይ ንጹር ዝኾነ ምክንያት መሃለወክ ነይሩ ግን ከእቲ ጽዩፍ ዝኾነ ተግባራትክን እቲ ሕማቕ እክይክን ኣብ ቅድሚ እቲ ሓቀኛ ምዝቕላዕ ኣብ ዓራት ሓጢኣት ተሰጢሕኪ ኣብ ተሸለልተኛን ከዳዕን ስጋኺ ከለኺ እንታይ እዩ እትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ ስንብድ ነቲ ዘለዓለማዊ ፍርድኻ እምብርከኽ በቲ መለኮታዊ ነፀብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ እምነት ብምውሳድ ኣፍ ልበይ እናወቃዕኩ ኦ ኣምላኽ ኣነ ገበነኛ እየ እሞ ይቅረ በለለይ እብል ኣለኹ ይእዜኒ ወዘልፈኒ ወለዓለመ ዓለም ኣሜን አሜን። ማማረዘነት ኦ ንጽሕቲ ድንግል እሺ ኦ ንጽሕቲ ድንግል ናብ ባርያኺ እቲ ቁልጡፍ ጽላል ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝጋማጠል ግፉእ ሓሳባት ካባ የርሕቕዮ ነታ ሕምምቲ ነፍሰይ ብኾንትነት ኣዝዩ ሃለዋታ ጠፊእዋ ኣሎሞ ናብ ጸሎትን ምንቕቓሕን ኣበግስ እያ ምክንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ ኣደ ምንጪ ህይወተይን ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ ኣሜን አሜን። መምህር ትምኒት እንኳ ኣብ ሰላም መጻኺ ኦ ጎይታ በዛ ለይቲ እዚኣ ንዓሞ እሺ ከመይ ብሰይኩም እግዚአብሔር ይመስገን ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስን ከዓ ንዘለዓለም ክብሪ ዝመልኡ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ዕዒንቲ ኩሉ ንዓኻ ይጽበያ ኣለዋ ንስኻ ኣብ እዋኑ መግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዐና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለዓለም ተድሕነናን ተዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ ኦ ጎይታ ምሕረትካ ንዘለዓለም ይነብር
ጎይታ ንዓይ ተግባር ኢድካ ካብ ወለዶ ናብ ወለዶ መዕቆብየ ስለዝኾንካ ኣይትፀገኒ ጎይታ ንዓኻ በዲለ እሞ ምሓረንን ንነፍስያ ድሕናን እናበልኩ እፅሊ ኣለኹ ጎይታ ኣባኻ ተወኪለ ኣለኹ ሞ ኣድሕነኒ ፍቓድካ ክገብርካ ምሃረኒ ንስኻ ኣምላኽ ይፈልፋል ህይወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ቅድሚ ዓለም ዝነበርካ ንዘለኣለም ትነብር ዘለኻን ኣንቶን ወድን መንፈስ ቅዱስን ንዓኻ ምስጋና ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ኣሜን ጎይታ በኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ኣብ ፅባሕ ሓቅነትካ ድማ ተሰንቱ ኣሜን ኣገልግሎትካ ባርክ ሓውስ ዝሃብካ ዝኽእለለይ የቕሬታካ ቆልዑ ትረብሻ ዳግም የለን ማማረት ዘነት ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሞታንን ክፈርድ ከም ብሓድሽ ክመጽእ እዩ ጎይታ መሓረና ኣሜን ኣሜን መምህር ሳራ ምስጋና ንቦን ወድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን ስሉስ ቅዱስ መሐረና ስሉስ ቅዱስ መሐረና ስሉስ ቅዱስ መሐረና ጎይታ ኃጢአትና ሃደገልና ጎይታ በደልና ይጸብጽበልና ጎይታ አበሳና ይቅረበለልና ጎይታ ሕሙማት ወኻብ ፀሓዮም ምእመንቲ ትቅዱስም ካይልካ ፈውሶም ጎይታ ነቶም ዝመቱ ኣቦታትና ኣዴታትና ኣሕዋትና ሓትና ከዓ ነፍሶም ኣዕርፍ ካብ ኃጢአት ንጹህ ዝኾንካ ጎይታ ርድኣና ልማንና ተኣኻ ተቐበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን ጎይታ መሐረና ጎይታ መሐረና ጎይታ ባርከና ጎይታ ብቕዓት ግበረና ምስጋና ከምዚልና ክንጽልብ ሰማያት ትንብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹ ድንግል ኢኺ ኣደይ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ረከርስኹም ብርኽ እዩ ምልተ ጸጋ እግዚኣብሔር ምሳኺ እዩ ፍስቲ ደስ በልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን መምህር ሳራ ምስጋና ንቅድስት ድንግል ማርያም እሺ ዲያቆን ቅድስት ምልእተ ጸጋ ኩሉ ጊዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ ምእንቲ ኃጢአትና ክሃድገልና ናብ ፍቑር ወድኺ ጸሎትና ኣርግልና ንስ ሓቀኛ ኣምላኽ ሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ኃጢአትና ንኃጢአት ነፍስና ሓዲጉ ክምህረና ናብ ጎይታ ለምንልና ቅድስት ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብህድገት ኃጢአት ክጽግወና ለምንልና ናይ ሓቂ ንግስቲ ድንግል ሰላም ንብለኪ ንኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ድንግል ብጎይታ ናይ ኢየሱስ ክርስቶስ ዝተኣመነት ኣማላዲት ኃጢአትና ምንቲ ክሃድገልና ተዘከርና ኣሜን ኣሜን መእተዊ ጸሎተ ሃይማኖት ኣደ ሓቀኛ ብርሃን ነኽብረኪ ቅድስት ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልናን መጺኢ ከዓ ንነፍስና ስለ ዘድሓነናን ነመስግነኪ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት ኣኽሊሎም
ንጻድቃን ዕልልታኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። አሜን። ጸሎተ ሃይማኖት የነታ ጸሎተ ሃይማኖት የሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር አብ ንአምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ እህሉ ብዝኾነ ወልደ አብ ዋህድ እውን ንአምን። ካብ ብርሃን ዝተረኸበ ብርሃን ካብ ሓቀኛ አምላኽ ዝተረኸበ አምላኽ ዝተወልደ እምበር ፍጡር ዘይኮነ በመለኮቱ ምስ አብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ወይስ ኣብ ሰማይ ዘሎ ምንም ዝተፈጥረ የልዎ። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝተረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት እውን ብሓንቲ ጥምቀት ንኣምን። ትንሣኤ ሙታንን ዘለዓለመ ዓለም ዝመጽእ ህይወት ተስፋ ንገብር። አሜን አሜን። ጎይታ ጸሎትና ሰሚዕካ ኃጢአትና ሓደገልና። ክርያላይሶን ክርያላይሶን ክርያላይሶን። ዲያቆን ቤት አቦና ንዓይ ሰማዕኹን ኢለ ምቕባል። ክርያላይሶን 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 ላይሶን ክርያላይሶን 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 ላይሶን ክርያላይሶን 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 ላይሶን ክርያላይሶን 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 ላይሶን ክርያላይሶን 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 ላይሶን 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 ክርያላይሶን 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 ክርያላይሶን። ማማ ሙሉ እንኳዕ ብሰላም ኣተኺ። ቅዱስ ቅዱስ ክጽልይልና። እንኳዕ ብሰላም ኣራኸበና። ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብኽብርኻን ብልግስናኻን ሙሉኣት እየን። ኦ ንኹሉ ተመለኽ እግዚአብሔር ኣቦ መሓረና። ኣብ ጎይታ ሰራዊት ኣምላኽ ሓይልታት ምሳና ኩን። ምክንያቱ ኣብ ግዜ ሽግርና ጭንቀትናን በዘይካኻ ረዳኢ የብልናን። ኦ ኣምላኽ ኻባና ሕደር ንበደልና የቕረታን ምሕረትን ግበረልና።
እቲ ብድሌትናን ብዘይድሌታን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግህዱን ዝኾነ ሓጢኣትና ምእንቲ ኣብ ልዕልና ዝስመዕ ቅዱስ ስምካ ኢልካ ኦ ጎይታ ረበደልና ኦ ጎይታ ከም ምሕረትካ ዳ እምበር ከም ተግባርና ኣይኹን ኣሜን ኦ ጎይታ ብቑዓት ግበረና ብምስጋና ከምዚ ኢልና ንፅሊ በከመ ምሕረትከ አምላክነ ወአቅቦበከ ማበሳነ በከመ ምሕረትከ አምላክነ ወአቅቦበከ ማበሳነ በከመ ወአቅቦበከ ማበሳነ ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንፅሊ ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ እምታ ብሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናለዎም በደልናን ኣውሳእና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኻ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሜኻ ብተግባርኹም ብቃል ሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ትቅዱስ ስምካ ልካ ተዓርቀና ንሕደገልና ወኣምላኽ ብሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክካ ለኣኸልና ብፀጋን ብረራይን ትመፍቀር ሰብ ሓደ ዝኾነ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕረኻ ምስ ዝኾነ ዋህጎት መንፈስ ቅዱስን ምስጋና ይግባአካ ሕጂ ንዘለዓለም ዓለምን ኣሜን ድሕሪ ነብሲ ወከፍ ሰዓት ዝፅለ ጸሎት ወጎይታ መሓረና ምሕረትካውን ኣብዝሓልና ኦ ኣብ ነብሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ክብረት ስገደልካ ክርስቶስ እመን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ሰናያት ተመልኣኻ ርሕሩሕን ነቶም ኣነ ዝቐደመዮም ሓጢአተኛታት ትምሕር ንሓጥቢ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ወጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ድማንና ተቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንፅህ ትምኒትና እውን ስመር ሕማምና ፈውስ ኃጢአትና ሓደገልና ካብ ኩሉ ክፉእ ሓዘንን ስቅያት ትብርድኣና ክህልውናም ክነቀቡ ቅዱሳን መላእክትካ ሓልወና ናብ ውህደት እምነትካ ነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን ወጎይታ ብቑዓት ግበረና ብምስጋና ከምዚ ኢልና ክንፅሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣውሳእና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክብርን ምስጋናን ንኣምላኽ ይኹን እግዚኣብሔር ስማዓና እግዚኣብሔር ይቀበሎ ቃሉ ድማ ሰምዖ ንርድኦ እግዚኣብሔር ይግለፀልና ስለ ዝነበረና ናይ ጸሎት ጊዜ ንእግዚኣብሔር ኣምላኽና ክብርን ምስጋናን ይኹኖ ካብ ዝቐፂልና ከዓ መቐፀልታ ናይቲ ኩሉ ጊዜ ዓርቢ
እንመሃሮ ዘለና ትምህርቲ መጽሓፍ ቅዱስ መልእክቲ ጳውሎስ ናብ ሰብ ቆሎሴ ምዕራፍ 4 ኢና በፂሕና ዘለና ንሎሚ ከም ፍቃድ እግዚአብሔር ምዕራፍ 4 ክንሪኣ ኢና ነታ ናይ ሎሚ ንባብ ኣብ ክልተ ከፊልና ክልተ ሰባት ካብ ዘናዴታት ከተንብባልና ይኽን ቀዲም ክንዳኣተኽን ማማረ ዘነት መልእክቲ ጳውሎስ ናብ ሰብ ቆሎሴ ወይ ቆላስዩስ ምዕራፍ 4 ካብ 1 ክሳብ 6 ከተንብብልና እኺ ማማረ ዘነት መልእክቲ ጳውሎስ ናብ ሰብ ቆሎሴ ምዕራፍ 4 ካብ 1 ክሳብ 6 እታ ካልአይቲ ከዓ ማማረ ዘነት ውድእ ምስ ኣበለት ኣልግብ ኣቢልክን መምህር ሳራ ካብ ቁጥሪ 7 ክሳብ ፍጻሜ ዘለኻ መምህር ሳራ ከተንብባልና ናብ ንባብ ቆሎሴስ ምዕራፍ 4 ካብ 1 እስካዕ 6 ይካን ኣለኻ እዋ ካብ 1 ክሳብ 6 እሺ ቆሎሴ ምዕራፍ 4 ኣቱም ጎይቶት ንኣኻትኩምን ኣብ ሰማይ ጎይታ ከም ዘለኩም ፈሊጥኩምሲ ንጉዛኣትኩም ቁኑዕን ጉቡእን ግበሩሎም ተወሳኺ ምኽሪ ጸሎት ኣዘውትሩ ብኡ እውን ብምስጋና ንቑሑ እቲ ብዛዕባኡ ተኣሲረ ዘለኹ ምስጢር ክርስቶስ ክነግረኩምሲ ምዝራቡ ከም ዝግባአኒ ምእንቲ ክገለጽ ኣምላኽ ነቲ ቃሉ ደገ ክኸፍተልና ምእንታና ድማ ጸልዩ ጊዜ እና ዓደኩም ምስቶም ኣብ ወፃኢ ዘለዉ ብጥበብ ተመላለሱ ነፍሲ ወከፍ ከም ዝግብኦ ከመይ ጌርኩም ክትመልሱ ምእንቲ ክትፈልጡ ዘረባኹም ብጨው እተቃመመ ኩሉ ሳዕ ብጸጋ ይኹን ኣሜን። ስለ ቃላት እግዚአብሔር ይመስገን። ከምኡ ክንከውን ከእግዚአብሔር ይሐግዘና አሜን። ቁጥሪ 7 ጥቂቆስ እቲ ፍቁር ሃውን እሞን ኣገልጋልን ብጎይታ መዓይተይን ልዕልተ ብለለይ ዶ ዲያቆን ጥብቂቆስ እቲ ፍቁር ሃውን እሞን ኣገልጋልን ብጎይታ መዓይተይን ከመይ ኢለ ከም ዘለኹ ከፍልጠኩም እዩ። ብዛዕባ ህልዋትና ምእንቲ ክትፈልጡን ልብኹምን ክህድእን እየ ንኡ ናባኻትኩም ዝሰደድክዎ ምስኡ እውን ነቲ ካባኻትኩም ዝኾነ እሙንን ፍቁርን ሓውና ኦኔሲሞስ ሰዲደዩ ኣለኹ። ንሳቶም ብናይ ነጆ ዘበለ ኩሉ ክነግርኹም እዮም። እቲ ምሳይ እተማረኸ ኣርስጠርኮስ ሰላም ይብለኩም ኣሎ። እቲ ብዛዕባኡ ትእዛዝ ዝተቐበልኩም ማርቆስ ወዲ ሓው ኣቦኡ ንበርናባስ ናባኻትኩም እውን እንተመፀ ከዓ ተቐበልዎ። ዮስጦስ ዝበሃል የሱስን ንመንግስቲ ኣምላኽ ምሳይ ዘገልግሉ ንምፅንና እውን ዝኾኑኒ ዘለው ሰብ ግዝረት እዚኣቶም ጥራይ እዮም። እቲ ሓደ ካባኻትኩም ባርያ ክርስቶስ ኢየሱስ ምሉኣትን ብኩሉ ፍቃድ ኣምላኽ ትርድኡኣትን ኮይንኩም ደው ክትብሉ ኩሉ ሳዕ ብጸሎት ዝጋደለልኩም ዘሎ ኤፓፍራስ ሰላም ይብለኩም ኣሎ። ንሱ ምእንታኩምን ምእንቲ እቶም ኣብ ሎዲቅያን ኣብ ሄራጶሊስን ዘለዎም ብዙሕ ፃዕሪ ከም ዘለዎ እምስክረሉ ኣለኹ። ሉቃስ እቲ ፍቁር ሓኪምን ዴማስን ሰላም ይብልኩም ኣለዉ። ነቶም ኣብ ሎዲቅያ ዘለዉ ኣሕዋትን
ኒምፋስን ነታ ኣብ ቤቱ ዘላ ማሕበርን ሰላም በልዎ። እዛ ደብዳቤ እዚኣ ኣባኻትኩም ምስ ተነበት ኣብ ማሕበር ሎዲቅያ ከዓ ከም እትንበብ ነታ ካብ ሎዲቅያ እትመጽእ ንስኻትኩምን ከም እተንብብዋ ግበሩ። ንኣርኪጶስ ድማ ነታ ብጎይታ እተቐበልካያ ኣገልግሎት ንምፍጻማ ተጠንቀቕ በልዎ። እዚ ሰላምታ እዚ ብኢድ ጳውሎስ እዩ። መቀውሄይ ዘክሩ። ጸጋ ምሳኻትኩም ይኹን። ኣሜን። ስለ ቃላቱ ሽም እግዚአብሔር አምላክና ይክበር ይመስገን። በጸሎትን በንባብን ከተገልግሉ ጽናሕኩም ድማ እግዚአብሔር አምላክ አስብኩም ይክፈልኩም። ንሎሚ እምበኣር ከም ፍቃድ አምላክ እዛ ምዕራፍ 4 ክንሪኣ ኢና ኩላትና ዲስካስ ክንገብር ኢና። ኣነ ብዙሕ ድብሎ የብለይን ኩላትና ነናትና ሓሳብ ነናትና ኣስተንትኖ ክንህብ ስለ ዝኾንና ነንብባን ነስተውዕለላን ኢና። ምዕራፍ 4 ቁፅሪ 1 ክጅምር ከሎ ኣቱም ጎይቶት ንኣኻትኩም እውን ኣብ ሰማይ ጎይታ ከም ዘለኩም ፈሊጥኩም ሲ ንጉዛኣትኩም ቁንዑን ግቡእን ግበሩሎም ኢላ ትጅምር። ካብዚኣ እንታይ ኢና ንርዳእ? እዛ ምዕራፍ 4 መቐፀልታ ናይ ምዕራፍ 3 እያ። ምክንያቱ ምዕራፍ 3 ኣብታ ቁፅሪ 18 ኣትሒዛ ክሳብ ፍጻሜ ምኽሪ ብምምካር እያ ወዲኣ ነይራ። ብፍላይ ኣብታ መወዳእታ ከዓ ኣብታ ቁፅሪ 22 እንታይ ኢላ ወዲኣ ነይራ? ኣቱም ጉዙኣት ኢሉ ብዛዕባ ጉዙኣት ምስ ተዛረበ ኣቱም ጉዙኣት ነቶም ብስጋ ጎይቶትኩም ዝኾኑ ብገጽ ርኤ ንሰባህ ከም እተብሉ ጌርኩም ዘይኮነስ ብግሩህ ልቢ ንእግዚአብሔር እናፈራሕኩም ተኣዘዝዎም ኢሉ ብዛዕባቶም ጉዙኣት ተዛሪቡ። ነቶም ጎይቶትኩም ተገዝእዎም። ትሕት ኢሉ ሽዑ ነታ ዓስብርስቲ ካብ ጎይታ ከም እትቅበልዎ እናፈለጥኩም እትገብርዎ ዘበለ ንሰብ ዘይኮነስ ንጎይታ ከም እትገብርዎ ጌርኩም ካብ ልቢ ግበርዎ። ንጎይታና ክርስቶስ ኢኹም እትግዝእዎ ዘለኹም። እቲ ዝዓመፀስ ኣብ ክንዲ እቲ ዝዓመፆ ክፍደ እዩ ኣድዎ የብሉን ኢሉ ብዛዕባ ግዙኣት ተዛሪቡ እዩ ኣብ ምዕራፍ 3 ጠጠው ኣቢሉ ነይሩ። ምናልባሽ ብዛዕባቶም ድገዝእዎም፣ ብዛዕባቶም ደስርሕዎም፣ ብዛዕባቶም ጎይቶቶም ዳ እንታይ ኮይኑ ተዛረበ ኢልና ንኸውን ኢና ብሓለፈ። ኣብዛ ምዕራፍ 4 ከዓ ካብታ መጀመርታ ቁፅሪ ጀሚሩ ብዛዕባ ጎይቶት ተዛሪቡ። ንዖም ከዓ እንታይ ኢልዎም? ንዓኹም ከዓ ጎይታ ከም ዘለኩም ኣብዚ ምድሪ እዚ ንጉስ ክትከውን ትኽእል ኢኻ። ዝተፈላለየ ስልጣንን ማዓርግን ደረጃን ክህልወካ ይኽእል እዩ። ኣብ ትሕቲኻ ብዙሓት ጎይቶት፣ ብዙሓት ሰራሕተኛ፣ ብዙሓት ጉዙኣት ክህልውካ ይኽእል እዮም። ንኩሉ ሰብ ግን ኣብ ልዕሊኡ ሓደ ጎይታ፣ ሓደ ኣምላኽ፣ ሓደ ፈጣሪ ከም ዘለዎ ምእንቲ ክዝክሩ ንኣኻትኩም እውን ኣብ ሰማይ ጎይታ ከም ዘለኩም ፈሊጥኩም ንጉዛኣትኩም ቅኑዕን ግቡእን ግበሩሎም። ምክንያቱ ኣብዚ ምድሪ ኣብ ትሕቲኻ ብዙሓት ባሮት ጉዙኣት ክህልውካ ይኽእሉ እዮም። ንዓኻ ከዓ ዝኾንኳ ኩን ንጉስኩም፣ ፕሬዚደንትኩም፣ ካልእኩን ኣብዚ መሬት እዚ ኣብ ሰማይ ጎይታ ኣሎ። እጂ ኣብ ሰማይ ዘሎ ጎይታ ልዕል ዝበለ ሕልፊ ኩሉ መዋዳድርቲ ዘይብሉ ኣብ ልዕሊኡ ምንም ዘይብሉ ንኩሉ ፍጥረታትን ስልጣናትን ዝገዝእ ዝመልኽ ዝፈርድ ፈጣሪ ማለት እዩ። ስለዚ ንኩሉ ጎይታ ስለ ዘለዎ ንኣኻትኩም ልክ ከምቲ ብትሕቲኹም ጉዙኣት ዘለውኩም ጎይቶት ድኾንኩም ንዓኻትኩም ከዓ ኣብ ሰማይ ጎይታ ኣለኩም እሞ ነቶም ጉዙኣትኩም ቁኑዕን ግቡእን ግበሩሎም። ምክንያቱ ቁኑዕ ተደይኮንካ ግቡእ ተደይጌርካሎም ንዓኻ ከዓ እቲ ናይ ሰማይ ጎይታኻ እቲ ዝግብአካን እቲ ቁኑዕ ነገርን ኣይገብረልካን ማለት እዩ። ልክዕ ከምታ ነቶም ባሮት ልዕል ኢሉ እንታይ ኢልዎም? እቲ ዝዓመፀስ ኣብ ክንዲ እቲ ዝዓመፆ ክፍደየ እዩ ኣድልዎ ገፁን የብሉን።
اتابزا مدري دسرحة كايا ابزا مدري زقبر كايا قبرخا سير كاب قد ما أملاك سلا تقرب كم أيلوم ناتوم جزءاتكم ونعاتكونو قبوكا قبر لما خناتو أبسمايك أنا عقوم قويت عليكم صلوت أزوترو إلو غا يمخرم مالتي هجي سراحة خونكا خمز قبر كمز سراحة لكا مئزاز ترى كونا نسخاون كم فقط أملاك بمجدك زيابير كتم ملالس نتوم باروت كان نتوم جزءات كان نتوم تسرحهم بقونع مجدك تمرحهم دحرخون كا نسخاها بقال أملاهم بتصلوتن اتمر حسب كتكون على كام مالتي نزيفة لتيخا أبونا قدس باولوس صلوت أزوتر صلوت أزوتر يلوام اتصلوت تخا بمسغانا خخون كم زلوا كم تقول جيزة نمهارو بمغرمرام بمعزمزام بممرار ديكونه صلوتنا كل جيزة بمسغانا خنجمرو إن أمسجنا كنسل خمزلنا مخيروم مالتي صلوت عزوترو أب رومي معرف 10 تخلته قطر 10 تخلته بزعبازيات صبو غيرو تقيسوا سلازلو أب جزانا نبباينا رومي 10 تخلته قطر 10 تخلته صلوت كان زوتر كمزلنا أب جزانا نبباتا تقسي سلازنا تم قويتك أخومي لي دمخرم دلو صلوت عزوترو عند حال صلوت تزوتر كونكا نسخا نتوم جزءات كان نتوم أسرحتها خمتي زيابير زداليوم غيركا سلة عليهم بتصولت كتمرح لك كان نفسها بسناي مزغانا مالتي تسيلو بتاع قطر 4 بمزغانا نقحم سبلا أفتا قطر 3 اتبزعبو تأثير زلقو مستير كريستوس كنقرسي هو حوارا قدس باولوس بمنتاي تأثيرو نيرو وانجيل سلازي سابقه وانجيل اي تسبخون نابولنا هوارات كل جيزة يأسروا من يقرفوا من نيرو السوم كا وانجيل دوم بال وانجيل أملاخ زي مسبخ اين خيلنينا نحنا نتتسق لكريستوس كنسبخينا بمبال كيف روحوا بتبعت يملسون أقلقلت وانجيلهم بدسف حيقصلون سلازنبور كل جيزة يسورون مكارا يروحوا نيرو ميم سلازي نتمستير كريستوس كنجر بزعوية تأثير زلهم مويلو نات مستير كروسوس كنجر سي مزرابو ما انت خيل كم تزقب باقيرة ما انت مهر أملاخ نتقالو دقة خفتلنا قالو خبرهلنا عف دقة قالو خبرهلنا خفتلنا ما انت انا دما تصليو يبل كبرنا أملاخ كل جيزي سلاتهم زقل قلونا سلاتهم زسوبكونا سلاتهم زمهرونا كنسأل خمس جباكا عبايت مرتيا زي عمالتي اتزمهر بزقبا من تقال أملاح كمهر ونعزو هنا قال أملاح من تغمهر اتزقدس اتزودس اتزعاتن اتزقلقل اتزقرب اتزتأمق اتزفتح كوتاس كل من فساو اقلقل والدهب وبو أملاح كم تزقبا اقيرو من تغلقل كم تزقبا اقيرو من تغمهر نحنا كل جيزة سلوتهم زقل قلنا للو كنسألي يقبع እግዚአብሔር ጸጋ ክህቦም እግዚአብሔር ኣኽኣሎ ክህቦም እግዚአብሔር ብርትዖ ክህቦም እግዚአብሔር ምስትውዓሉ ክህቦም ክገልጸሎም ከምቲ ጎይታ ዝደልዮ ገይሮም ምእንቲ ከገልግሉናን ክምሩናን ኩሉ ግዜ ስለኦም ክንጽሊ ከም ዝግበአና ከዓ ይነግረና ማለት እዩ ኣብዚኣ ከነስተውዕለላ ዝግባእ ሐዋርያ ቅዱስ ጳውሎስ يسبخ تراي يكون النيرو ويكا أنت تسبخ تصلي لي تراي يكون عند بالنيرو بتكبرون يتكبروا سلزنبرة أب أسر بيت كويني يدزاربهم لله نتزبلهم نتزمخرم بجبر أن تكبروا بوانجيل تأثيره الله نبعلو أن جبري كم زجبروا أن بلا زمهرهم نيرو أب أسر بيت كوينو انتايلوهم أتي بزعبو تأثير زلخو تأثير ينيرو سلا وانجيل سلا قال أملاخ سلا مسكرنت قال وانجيل تأثير كليو أما كل جزء نحنا نتمسير كروسوس كنمهر كلنا إن مهرنا نتقنع مجدي إن جلسنا نتزبلنا قويتا خاء إن جبرنا إن سبعة كنا جرز جب إنما نقول لنا إجزابير أملاخ بتسقو إذا يدقفنا
ስለቶም ዘገልግሉና ክንጽልኻ ኣምላኽ ምሕረቱ ልኢኹ ይደግፈና። ኣብ ቁጥሪ 5 ጊዜ እናዓደግኩም ምስቶም ኣብ ወፃኢ ዘለው ብጥበብ ተመላለሱ። ጊዜ እናዓደግኩም ምስቶም ኣብ ወፃኢ ዘለው ብጥበብ ተመላለሱ። ሕጂ ብዛዕባ እዚኣ ሓንቲ ጥቕሲ ምልስ ኢለ ኣብ ቀዳማይ ቆሮንቶስ ምዕራፍ 10:32 ከነብብ። ቀዳመይቲ መልእክቲ ጳውሎስ ምዕራፍ 10 ቁጥሪ 32 እያ። ልዕል ኢለ ከንብባ እየ። ካብ ቁጥሪ 17 ከምዚ ይብል፣ ካብቶም ዘይኣምኑ ሓደ እኳ እንተፀዋዓኩም እሞ ክትከዱ እንተደልየኹም ስለ ሕሊና ኢልኩም ገለ ከይመርመርኩም እተቐረበልኩም ዘበለ ኩሉ ብልዑ። ገለ እዝስ ንጣዖታት እተሰውዐ እዩ እንተበለኩም ግና ምእንቲ እቲ ዝነገረኩምን ምእንቲ ሕሊናን ኢልኩም ኣይትብልዑ። ማለት ሕልና ብጻይካ ደኣምበር ሕልና ርእስኻ ኣይበልኩን። ስለምንታይ ከ እቲ ሓርነተይ ብሕልና ካልእ ዝፍረድ? ኣነ ብምስጋና ካብ ዝምቀሎ ደኣ ስለምንታይ በቲ ዘመስግነሉ ዝጽረፍ? እምበኣርሲ እንተበላዕኩም ወይስ እንተሴቴኹም ወይስ ዝኾነ ይኹን እንተገበርኩም ኩሉ ንኽብሪ ኣምላኽ ግበርዎ። ንኣይሁድ ከነ ንጽርዓውያን ወይስ ንማሕበር ኣምላኽ ኮነ መዐንቀፊ ኣይትኹኑ። ምእንቲ ክድሕኑስ ጥቕሚ ብዙሓት እምበር ጥቕሚ ርእሰይ ከይደለኹ፣ ከምኡ ድማ ኣነ ብኩሉ ነገር ንኩሉ ሰብ ኣሐጉሶ ኣለኹ። ስለዚ ኣብዚ እንታይ ድነግር ዘሎ ሐዋርያ ቅዱስ ጳውሎስ ምስቶም ኣብ ወፃኢ ደለው ምስቶም ካባኻ ካብቲ ናትካ እምነት ተፈልዮም ኣብ ካልእ እምነት ዘለው ብጥበብን ብምስትውዓልን ንበሩ ኢልዎም። ንነፍሲ ወከፍ ከም ዝግባእ ከመይ ጌርኩም ክትመልሱ ምእንቲ ክትፈልጡ ዘረባኹም ብጨው እተቃመመ ኩሉ ሳዕ ብጸጋ ይኹን። ክብርና ኣምላኽ። ሐዋርያ ቅዱስ ጴጥሮስ እንታይ ኢሉ ነይሩ? ኣብ ቀዳማይ መልእክቲ ጴጥሮስ ምዕራፍ 1 ቁጥሪ 13 ወይ 18 እያ ምስለኒ ሸክት ገብሩለይ። ንዝሓተኩም ዘበለ ምላሽ መሃብ ምእንቲ ክትክእሉ ኩሉ ሳዕ ድልዋት ኩኑ። ንዝሓተኩም ዘበለ ምላሽ መሃብ ምእንቲ ክትክእሉ ኩሉ ሳዕ ዝተዳለኹም ኩኑ። ኣብዚኣ ኸ እንታይ ኢሉ? ነፍሲ ወከፍ ከም ዝግባእ ከመይ ገይሩ ንነፍሲ ወከፍ ከም ዝግባእ ከመይ ጌርኩም ክትመልሱ ምእንቲ ክትፈልጡ። ንዝሓተኩም ዘበለ ንኩሉ ከመይ ጌርኩም ክትምልሱሉ ከም ዘለኩም ምእንቲ ክትፈልጡ ኢሉ። ዘረባኹም ብጨው እተቃመመ ይኹን፣ ኩሉ ሳዕ ብጸጋ ይኹን። ቅዱስ ጳውሎስ ንጢሞቴዎስ ክምዕዶም ከሎ ነቶም ዓበይቲ ከም ዓበይቲ ክዛረቦም፣ ነቶም መንእስያት ከም መንእስያት ክዛረቦም፣ ነተን ኣዴታት ከም ኣዴታት ክዛረበን ንኩሉ ከከም ዕድሚኡ ከከም ዝግብኦ ገይሩ ብጥበብ ክምህሮምን ክዛረቡን ከም ዘለዎ ይመኽሮም ነይሩ። ዘረባና ኩሉ ግዜ ቃል ኣምላኽ ክንዛረብ ከለና፣ ምስቶም ዘይኣምኑ ክንዛረብ ከለና፣ ሕቶታት ክንሕተት ከለና ከመይ ኢልና ክንምልስ ከም ዝግባእ፣ ዘረባና ከመይ ከም ኣቦታትና ቅዱሳን ሐዋርያት ዘረባና ብጨው ዝተቃመመ መንፈስ ቅዱስ ዝመልኦ ቃል መጽሓፍ ቅዱስ ምርኩስ ዝገበረ ዘረባ ክንዛረብ ዘረባና ብጨው ዝተቃመመን ብጸጋ ዝመልአን ክኸውን ይግባእ። ካብ ገዛ ርእስና ይመስለኒ ከምዚ ዝርድአኒ ከምዚ ዝመስለኒ እናበልና ደይኮነ መጽሓፍ ቅዱስና እንታይ ይብል፣ ቤተ ክርስቲያንና እንታይ ትምህረና፣ ኣቦታትና እንታይ ምሂሮሙና፣ እንታይ ጽሒፎሙልና ኢልና ብምስትውዓል ብጸጋ ብመንፈስ ቅዱስ ክንዛረብ ከም ዘለና እዩ ምሂርዎም። ኣብ ቁፅሪ 15 እያ እዛ ናይ ቀዳማይ ጴጥሮስ ድበልኩኹም። ቀዳማይት መልእክቲ ጴጥሮስ ምዕራፍ 3 ካብ ቁፅሪ 15 ንጎይታና ክርስቶስ ብልብኹም ቀድስዎ እምበር ብዛዕባታ ኣባኻትኩም ዘላ ተስፋ ምኽንያት ንዝሓተኩም ዘበለ ምላሽ መሃብ ምእንቲ ክትክእሉ ኩሉ ሳዕ እተዳለኹም ኩኑ። ግናኸ ብዓቕልን
بفرحة داء يخون كم زابزي أب أولوس بيشوز التقاممن بتصقع زبولو حوراكلس بيتروس دما بعقلن بفرحة يخون إلو كل إذا دلوات كنكون كم زلنا يمهر مالتي سلازي ناتوم سمعتي ككم أدلاين ناتو نجماري اتي مت أو نزخانه نعابي مس عدميو مس درجات مرتو نبوملو ككم عقمو نسمعتو ككم زدليو غيرنا بيچو دتقاممه بتصقع زملائك خون كم زلو زربانا يزنقرم حوارا قدس باولوس قتيلو اب قطر شوعته تكيكوس اتفقور حاونان امون اقلقالن بقويتا متعايتين كميلة خمزلغو كفلتأكم ايو بالزعابة هلواتنا من تقتفلتون لبخم كهدئني ناباخاتكم زي سادتكو كبرنا أملا كل جزيه أبوتاتنا ممهراننا أبشجرن أبسببان أمكران كخون خلو قد النتينا نشاقل بعد حواري باولوس دما بزح شكرن بزح سببان سلز نبرم انتاي لوم لبخم كهد ازيوم ربشو سلز نبرو كأسرون كقطقطون كله حواريات اتوم قاسيتم تم مهارانم لبخم انت كهد اني نابخاتكم زي سادتكو هالواتنا نقرأكم كمي كم زلنا خفلتكم لبخم انت كهد إلي نابخاتكم زي سادتكو مسؤول نت آباخاتكم زخانة أمونن فقورن حاونا نتي كاباخاتكم زخانة أمونن فقورن حاونا أونيسيموس سيديديو اللهو نساتهم بناين الجو زبالة خلو نقروخم يوم سلازم نخلهم كابي يبوتو دهاي زقبرو زد صنانعو لب زعرفون زرسرسون يلقى اللومن يتصنانعو من دبدابين ناقبرن سباتنا لآخن أب أسر بيت كوينو سلا قانزو سلا حمامو سلا مكرو زي كونه سلاتهم أب دقة زلو حزب أملاخ بزعبهم أحسب نيرو بخمي وانجيل يمهارو بخمي بسراتي بسرنا بعالم نافتم زي آمنتن نافتم آمنتن كل جيزي حلمو بزعبو إيونيرمو أب أسر بيت كوينو خي طرفه كم زعينت زدن نقاقل قلوت يقلقل نيرو مالتي حوارا قدس باولوس أب قطر عسرته اتمساي اتمارخه أرستوكوس سلام يبلوكم الله اتي بزعبو تأزاز اتقبلكم ماروكوس ودحاو بؤو نبرناباس نابخاتكم انتمتسقا تقبلوه بتعامي زقرم وانجيل ترايدي كونه اتحادة دهاي اتحادة خفلت سلازلوه نعلاو نزعاب تمرتي كلاتنا حاد حدنا كنفالت دهاي كنقبابر من تأفيقو انتاي كوينولو انتاي شقر قاتيمو كلاتنا نحاد حدنا كنفالتن دهاي كنقبرن كنتحاتاتتن سلازلنا سلام تاخن اللواوت وين سلازلنا كابز عاب نقر نمهارينا أرستوكوس سلام بلوكم الله مغنياتو موسئي تماريخو تتحيزو نيرو سلام بلوكم الله ماروكوس انت متسخا تقبلوه ابو اسر بيت كوين يزغلو زم حدرو نيرو سباتنا الاخه تلايهم نابو دمصو دبداب دا غبره غردا غبره ابو كوين بس يعيو نيرمو كابزغا انتاين مهار وانجيل اي اسرني مالتي نحنا دقيمنا تحللنا تسفا قريصنا تدي وديقنا وانجيل ابز خدكا بوتا خدكا وانجيل اي اسرني ازغا مسكرنا حوارا قدس باولوسي يسوع الزبهال يسوس ون نمنقس املاخ مساي زغلغلو نمصنن عون زخونن يزلو سب غزرت ازياتهم طرا يميلو بعلمن اب اغلغلوت مسو كم زلو ينغروم مالتي اب قطر 10 تخلته اتحاد خابخاتكم باريا كريستوس يسوس ملواتن بكل فقاد املاخ ردواتن كونكم دو كتبلو كل ساعة بصلوتو زغادللكم زلو ابافراس سلام يبلكم الله ابزياخا ازيا عباين اقداسيتن نتبلاتنا ملوات كنكون
بكل فقد أملاك ردوات زتردأنا بهاوري بلماد بباهلي نخيد زي كنا بردئي تردئنا كم فقد أملاك إن خيد سبات من انتخن كون كوما عين سبات كينا تسانيعنا دوم انتخن بل كل جزية سلينا زتصليو أبوتات اللو እግዚአብሔር ነቦታትና ነቶም አባዓትታትን አብ ገዳማትን አብ ቤተ ክርስቲያናትን አብ አድባራትን ለይትን ምስ መዓልትን ብጾምን ብጸሎትን ስለ አገልገልትን ስለ ህዝቦምን ስለ ሀገሮምን ስለ ዓለምን ለይትን መዓልትን ብጥሙይ ከብዶም ጠጠው ኢሎም አጋሮም ክሳብ ዝሐምም ዝጽልዩልና እግዚአብሔር ዕድመን ጥዕና ንሃቦም ሐዋርያ ቅዱስ ጳውሎስ ከዓ ከምኡ ኢልዎም ኩሉ ሳዕ ብጸሎቱ ዝጋደለልኩም ዘሎ እናበለ ሰላምታ ይልእኽ ማለት እዩ እሱ ከዓ ሰላም እብለኩም አለ ኩሉ ግዜ ከዓ ስለይኹም ምስተጋደለ ብጸሎት ይብላል እሞ ንሕና ከዓ ኩሉ ግዜ ንሓድሕድና ብጸሎት ክንደጋገፍ ስለ ሓድሕድና ስለ አገልገልትና ስለ ደቅና ስለ ህዝብና ስለ ሃገርና ስለ ዓለም ሙሉእ ሰላም ክንጽሊ ከም ዝግበአና ጸሎት ናይ በይንኻ ደይኮነ ብጸሎት ምንቃሕን ምግዳልን ስለ ኩሉ ስለ ነፍስና ጥራይ ደይኮነ ስለ ኩሉ ክንጽሊ ከም ዝግበአና እውን ሐዋርያ ቅዱስ ጳውሎስ ይምህረና ማለት እዩ ንሱ ምእንታኻትኩምን ምእንትቶም ኣብ ሎዶቅያን ኣብ ሂራጶሊስን ዘለዉ ብዙሕ ፃዕሪ ከም ዘለዎ እምስክረልኩም ኣለኹ ብርግጽ ንሕና ኣብ ማሞቕ ኮይንና ካብ ስራሕና ናብ ገዛና ካብ ገዛና ናብ ቤተ ክርስቲያንና ስሙዝ ዝኾነ ህይወት ክንከይድ ከለና ስሌና ብርኪ ዝኸፍሉ ስሌና መስዋዕቲ ዝኸፍሉ ስሌና ክጽልዩ ዝሓድሩ ከም ዘለዉ ከዓ ክንፈልጥ ይግበአና ስሌና መከራ ዝቕበሉ ብዙሕ ዝጽዕሩ ብዙሕ ፃዕሪ ዘለዎም ከም ዘለዉ ከዓ ኩሉ ግዜ ክንፈልጥ ይግባእ ወለድና ይጽልዩልና ኣቦታትና ኣዴታትና መምሃራና መነኮሳትና ኩሉ ግዜ ስለ ህዝቦምን ስለ ሃገሮምን ዝጽልዩ ከም ዘለዉ ብዙሕ መከራ ዝረኽቡ ከም ዘለዉ ክንፈልጥ ይግበአና ስለዚ ከዓ ብዙሕ ፃዕሪ ከም ዘለዎ እምስክረልኩም ኣለኹ ንሶም ኣይፈልጡን እዮም መን ስልዮም እጽልሎ መን ስልዮም ተጋድሎ የሕልፍ ብዙሕ ሽግር የሕልፍ ኣሎ ስለዘይፈልጡ ስለይኹም ብዙሕ ፃዕሪ ከም ዘለዎ ኣነ እምስክረሉ ኣለኹ ኢሉ ተዛሪቡ ማለት እዩ ሉቃስ እቲ ፍቁር ሓኪምን ዴማስን ከዓ ሰላም ይብልኩም ኣለዉ ካብቶም 4 ወንጌላውያን ሓደ ወንጌል ሉቃስ ዝጸሓፈ ኣቦና ሉቃስ ሓኪም ከም ዝነበረ በዛ አጋጣሚ ሐዋርያ ቅዱስ ጳውሎስ ነግረና ኣሎ እቲ ፍቁር ሓኪም ሉቃስ ኢልዎም ስለዚ ኢና ከዓ ንሕና እንድሕሪ ሓሚምና ናብ ሕክምና ናብ ሆስፒታል ንኸይድ እቶም ዶክተር ቶም ሓካይም እግዚአብሔር ብዝሃቦም ጥበብን ፍልጠትን እግዚአብሔር ብኢዶም ገይሩ ስለ ዝፍውሰና ኢና ናብ ሕክምና ንኸይድ ኣቦና ወንጌላዊ ሉቃስ እውን ናይ ሕክምና በዓል ሞያ እዩ ነይሩ ቁጥሪ 15 ኣብ መወዳእታ ነቶም ኣብ ሎዶቅያ ዘለዉ ኣሕዋትን ንኒምፋስን ነታ ኣብ ቤቱ ዘላ ማሕበርን ሰላም በልዎም ብምባል ሰላምታ የሕልፍ እዛ ደብዳቤ እዚኣ ኣባኻትኩም ምስ ተነበበት ኣብ ማሕበር ሎዶቅያ ከዓ ከም እትንበብ ነታ ካብ ሎዶቅያ እትመጽእ ንስኻትኩም እውን ከም እተንብብዋ ግበሩ ከምዚ ሕጂ መጽሓፍ ቅዱስ ኣብ ዓለም ሙሉእ ሰፊሕ ዘሎ ሓንቲ ደብዳቤ ናብ ሓንቲ ቤተክርስትያን ምስ ለኣኸ እቲኣ ደብዳቤ ኣብ ሎዶቅያ ከም ትንበብ ከዓ ግበሩ እታ ናቶም ከዓ ናባኹም መጺኹም ከዓ ኣምጺኹም ከዓ ኣንብብዋ እናበለ እቲ ፓምፍሌት እቲ ጽሑፍ ንሓድሕዶም ሼር ክገብሩ ኣብዚ ሓደ ቤተክርስትያን ዝተነበበ ኣብቲ ሓደ ቤተክርስትያን ከዓ ክንበብ እቲ ካልእ ዝተነበበ ከዓ ኣብቲ ሓደ መጺ ከዓ ክንበብ ከምዚ ገይሮም ጽሑፋት ክለዋወጡ ክናቃቅሑ ከዓ ይምዕዶም ማለት እዩ ንኣርፒኪስ ድማ ነታ ብጎይታ እተቀበልካያ ኣገልግሎት ንምፍጻማ ተጠንቀቕ በልዎ ኢሉ ሓደራ ይሰደሉ ንድሕሪት ከይምለስ ማለት እዩ እዚ ሰላምታ እዚ ብኢደይ ብኢድ ጳውሎስ እዩ መቃውሐይ ዘክሩ ጸጋ ምሳኻትኩም ይኹን ኣሜን ኢሉ ይዓጽ ኣጅብዚያ ዓባይ ነጥቢ መቃውሐይ ዘክሩ ክሰናበቶም ከሎ
ኣነዚ ብኢደይ ዝፅሕፎ ዘለኹ እዩ ከምዚ ብእስር ቤት ኮይና ኣብ ካልእ ቦታ ኮይና ኣብ መዓስከራት ኮይና ኣብ ክፍሊ ተዓሊም ኮይና ናብ ስድራና ደብዳቤ ንሰድድ ሐዋርያ ቅዱስ ጳውሎስ ከዓ ኣብ ሽግርን ኣብ መከራን ኣብ ፃዕርን ኣብ ጥሜትን ኣብ ማህረምትን ከሎ እቶም ህዝቢ ኣምላኽ ቃል ኣምላኽ ከይጠምዩ ጓሳ ስኢኖም መምህር ስኢኖም ፋሕ ከይብሉ ከይብተኑ ናብ ካልእ እምነት ከይከዱ ደብዳቤ እናገበረ ኣብ እስር ቤት ኮይኑ ይልእ ከሎም ነይሩ እዚኣ ብኢደይ ትፅሓፍኳ ኢሉ እንታይ ኢልዎም ሽዑ መቃውሐይ ዘክሮ ስለዚ ንሕና ከዓ ኣብ ገዛና ኮይና ኣብ ቤተክርስትያንና ኮይና ኣብ ዝተፈላለየ ውሑስን ጥዑሙን ህዱእን ቦታ ኮይና ቃል ኣምላኽ ንሰማዕ ኣለና እዚ ንሰምዖ ዘለና ቃል ኣምላኽ እዛ ናይ ሎሚ መዓልቲ እኳ እዛ ናይ ሎሚ መዓልቲ ሐዋርያ ቅዱስ ጳውሎስ ኣብ እስር ቤት ኮይኑ ዝፀሓፈልና መልእክቲ ጳውሎስ እዩ እዚ ስለዚ ነዚ መፅሓፍ እዚ ናባና ክበፅሕ ወንጌል ብስራት ኣምላኽ ናባና ክበፅሕ መፅሓፍ ቅዱስ ናባና ክበፅሕ ክንደይ ደም ይፈሲሱ ክንደይ ሰማዕታት እዮም ተሓሪዶም ክንደይ ቅዱሳን እዮም ተሰይፎም እዚ እምነት እዚ ናባና ክበፅሕ ብዙሓት ቅዱሳን ብዙሓት ሰማዕታት እዮም ሂወቶም ከፊሎምሉ ክሳብ ኣብዛ ሰዓት እዚኣ ክሳብ ኣብዛ ደቂቕ እዚኣ እውን ስለ ቃል ኣምላኽ ብዙሓት ሰባት ኣብ ጎዳጉድን ኣብ እስር ቤታትን ሰፊሮም ብዙሓት ይሳቀዩን ይግረፉን ኣለዉ ኣብ ዓለም ሙሉእ እሞ ንሕና ኩሉ ግዜ መቃውሖም ክንዝክር ስቃዮም ክንዝክር እዚ ከዓ ኣብ እምነትና ክንፀንዕን ክንብርትዕን ስሊኦም ከዓ ክንፅሊ ይግበአና ስለ ቃላቱ እግዚአብሔር ኣምላኽ ይኽበር ይመስገን ፀኒልኩም ስለ ዝሰማዕኩምኒ እግዚአብሔር ኣምላኽ ኣብ ትገብርዎ ጸሎት ፀኒሉ ይስማዓኩም ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ሓራይ እምበኣር ነዚ መጽሓፍ ቅዱስ ኩላትና ከነስተንትን ኢና ቅድሚኡ ግን ሓንቲ መዝሙር ካብ ጉባኤ ሓንቲ መዝሙር ክትዝምሩልና أنا بدي أقول حاول أسأل بها الحاجة كمان. شما مرتمنيت እሺ ዌልካም كزمن؟ هو ماشي. اسمع أبن ولدنا بس سمع حاجة عن أهدأ الليل ببيت أنا مزمر كان فقط بتنا أهدأ الليل بي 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 معبل كيقف عني أهدأ الليل بي تفاقو خيب أهدأ الليل بي እምነት ከይጎለኒ እምነተይ ከዓቢ ፈፂመ ከይሽበር ተስፋኻ ሰኒቐ ሃዲያ ክቐውል ዝተውዓልከ ጥሪ ጥበብ መሃረኒ ኣባኻ ክውከል ዕሽነት ክኣሊ أهدأ الليل بي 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 معبل كيقف عني أهدأ الليل بي أفاخو خيب أهدأ الليل بي እምነት ከይጎለኒ ኣልከየተንባኩ ሓሳበይ ዝፈልጥ ብዘይካኻ የለን ድሕነተይ ዝናፍቕ
ርግኣተይ ከይዝረግ ልበይ ናደለየ ፍጻመይ ክጽብቕ ኣብ ሂወተይ ዕየ ኣህድኣለይ ልበይ ኣህድኣለይ ልበይ ኣህድኣለይ ልበይ ኣህድኣለይ ልበይ ኣህድኣለይ ልበይ ኣህድኣለይ ልበይ ማዕበል ከይገፍዓኒ ኣህድኣለይ ልበይ ጠፋእኹ ኸይብል ኣህድኣለይ ልበይ እምነት ከይጎድለኒ ጎይትነትካ ፈሊጠ ሓይልኻ ኸለሊ ማዕበል ተናጢቐ ክሰፍሮት ባሕሪ ምሳይ እንከለኻ ልበይ ከየሰፍልል ዕለፎ ሂወተይ ኣባኻ ክውከል ኣህድኣለይ ልበይ ኣህድኣለይ ልበይ ኣህድኣለይ ልበይ ኣህድኣለይ ልበይ ኣህድኣለይ ልበይ ኣህድኣለይ ልበይ ማዕበል ከይገፍዓኒ ኣህድኣለይ ልበይ ጠፋእኹ ኸይብል ኣህድኣለይ ልበይ እምነት ከይጎድለኒ ኣህድኣለይ ልበይ ኣህድኣለይ ልበይ ኣህድኣለይ ልበይ ኣህድኣለይ ልበይ ኣህድኣለይ ልበይ ኣህድኣለይ ልበይ ጠፋቕ ማዕበል ከይገፍዓኒ ኣህድኣለይ ልበይ ጠፋእኹ ኸይብል ኣህድኣለይ ልበይ እምነት ከይጎድለኒ ስለ መዝሙሩ እግዚኣብሔር ይኽበር ይመስገን ስለ ዝተውሃበኒ ዕድል የመስገን ኣገልግሎት ካብ ባርኽ ዲያቆን ሓዊ ናብዚ ዝዓለ ስሜታት የብቅሕካ ቴንኪው ረኽም ዓስከር ጎይታ ክልተ ትብለና ቴንኪው ዝሓመድ ጻምት መዝሙር ዝማሬ መላእክት የስማዓልና መምህር ትምኒት አገልግሎት ይባርኽ ኩሉ ጊዜ አለኸ ክብሪ ይሃብካ አምላኽ። እሺ ክቡራት ማሕበር እዛ መዝሙር ክንሰምዓ ፀኒሕና ኢና። ኣህድኣለይ ልበይ ማዕበል ከይገፍዓኒ ጠፋእኩ ኸይብል እምነት ከይጎድለኒ ኣህድኣለይ ልበይ እናበለት ክዝምረልና ፀኒሓ እሞ እስኪ ብዛዕባ እዞም መዝሙር ዘለና ኣስተንትኖ ዲያቆነይ ኣነ ክፍትን ሙሉእ ሽማማ ሙሉእ ምስኣቲ ኸይዳ መበል መዝሙር 46 ካብ 1 ክሳብ 3 ዘላ ኣምላኽ ንዓና መቆብን ሓይልን ብፀበባ ፍጡን ረድኤትን እዩ። ስለዚ ምድሪ እንተተገልበጠት ኣኽራን ኣብ ማዕሙቕ ባሕሪ እንተተናወፁ ማያት እንተሃመመን እንተዓፈረን ኣኽራን ብነድሮም እንተንቀጥቀጡ ንሕናስ ኣይንፈርሕን ኢና። ሰዓት ኸይድ ኮይና ሰሚኒ ወያ ገብርና ኣምላኽ ዝመፀ እንተመፀ እግዚኣብሔር ምሳኻ ተሎ ልብኻ ህዱእ እዩ ኣይትርበሽን ኻ አሜን። መዝሙር 46 ካብ 1 ክሳብ 3 ዲያቆነይ ኣብኣኸላ ካብታ ናይ ሙሉእ መዝሙር 46 ከይወፃና ቁፅሪ 10 ድማ ህድእ በሉ እሞ ኣነ ኣምላኽ ምዃነይ ኣሰብህሉ ኣብ ማእኸል ኣህዛብ ከዓ ልዕል ክብል ኣብ ምድሪ ልዕል ክብል እየ ኣህድኣለይ ትብል ኣህድኣለይ ልበይ ትብል እዩ። ኣሜን ቃልዎ ተስማዕልና ጣዕምቲ ጠቕሲ መዝሙር ዳዊት 46 ቁፅሪ 10 ጊዜና እንጠቀመላ
دياقوني سخافت حجزني تام معرفة أذكراني كن نايم أبونا ببحر خير عزز مسبولو نقويتانا سي ببحر خير كله أكن دي ناب قويتانا يس كريستوس تتمسي نابتو بحري مستأمتي كستم دليمو ردأني با واندا طفاكو صعيبتاي ترأيني تقولو أبينيت محراف مقانا يذكراني قنت طفاكو خيبه هذا الليل بي ወንጌል ማቴዎስ ምዕራፍ 14 ቁጥሪ 18 ወንጌል ማቴዎስ 14 ቁጥሪ 18 ጴጥሮስ መለሱ ጎይታይ ንስኻ እንተ ኮንካስ ብየማን ብማየ ማየ ናባኻ ክመፅእ ኣዝዘኒ በሎ እዋ ኣብ ኣደላ እንደቢያለኺ እወ ሕጅታ ብርቱዕ ካብ ኣብታ 30 ምስለን ደላ ጴጥሮስ ካብ 28 ክጅምራ ጴጥሮስ መሊሱ ጎይታይ ንስኻ እንተ ኮንካስ ብማየ ማየ ናባኻ ክመፅእ ኣዝዘኒ በሎ ንሱ ከዓ ንዓ በሎ ሽዑ ጴጥሮስ ካብ ጃልባ ወሪዱ ብማየ ማየ እናኸደ ናብ ኢየሱስ መፀየ ብርቱዕ ነፋስ ምስ ረኣየ ግና ፈርሄ ክትሕል ምስ ጀመረ ድማ ጎይታ ያድሕነኒ ኢሉ ኣእወየ ሽዑ ኢየሱስ ኢዱ ዘርጊሑ ሓዞ እሞ ኣታ ጉዱል እምነት ስለምንታይ ከተዋላወልካ በሎ ምስታ ጠፋእኮ ከይብል ህዳ ኣለይ ልበይ ትብል ትኸይድ ኮይና ትሰሚዓትኒ ትክክል አሌዎ ተስማዕልና ማማረ ዘነት ወንጌል ማቴዎስ ምዕራፍ 14 ካብ 28 ክሳብ 32 ዲያቆን ኤልልታ ሃፍትና ድማ ካብ ካናዳ ቴክስት ገይራላ ካልኣይ ቆሮንጦስ ምዕራፍ 1 ቁፅሪ 4 በቲ ንርእስና ካብ ኣምላኽ እንፀናንዓሉ ምፅንናዕ ነቶም ኣብ ፀባ ዘለው ዘበሉ ኩላቶም ከነፀናንዕ ምእንቲ ክከኣለናስ ብፀባና ዘበለ ዘፀናንዓና ንሱ እዩ አሌዎ ተስማዕልና ካልኣይ ቆሮንጦስ ምዕራፍ 1 ቁጥሪ 4 ደጊምኩም ተንብቡልና ደቦና ኣራይ ካልኣይ ቆሮንጦስ ምዕራፍ 1 ቁፅሪ 4 በቲ ንርእስና ካብ ኣምላኽ እንፀናንዓሉ ምፅንናዕ ነቶም ኣብ ፀባ ዘለው ዘበሉ ኩላቶም ከነፀናንዕ ምእንቲ ክከኣለናስ ብፀባና ዘበለ ዘፀናንዓና ንሱ እዩ ቃሌዎ ተስማዕልና ቴንኪዩ ሓፍትና ኣልልታ እግዚአብሔር ፀጉ ይብዝሓልኪ ኣቦኹም ኣቦና እውን ፅላልኩም ኣይፈለየና ዝያዳ ከዓ ምዛ ዝነበረት ናይ ሎሚ ንባብና ትምህርትና ኣዝያ ምስኣኻ ሞር ምስኣ ተሰማማዕ ቀረባ ጥቕሲ ምስ ናይ ጳውሎስ ፀበባን መከራን ምስኡ ኣብኡ ዝነበረ ምፅንናዕን ፅቡቅ ጌራ ትገልፃ መብርሂት እያ ቃሌዎ ተስማዕልና ሓፍትና ኣልልታ ኣነ ከዓ ዲያቆን ሓዊ እታ ምስታ ቃልከየ ተንባህኩ ሓሳበይ ዝፈልጥ ብዘይካ የለን ድሕነተይ ዝናፍቕ ርግኣተይ ከይዝርሕ ልበይ እናደደየ ፍፃመ ክፅብቕ ኣብ ሂወተይ ዕየት ትብልቲ ኣብ ግብሪ ሃዋርያት ምዕራፍ 1 ቁፅሪ 24-25 ወልቡ ኩሉ እትፈልጥ ቦታ ዛይሁዳ ናብ ስፍርኡ ምእንቲ ክኸይድ ዝሓደጋ ስፍራ ኣገልግሎትን ሃዋርያትን ክቕበልሲ ካብዞም ክልተ እዚኣቶም ዝሓሪኻዮ ሓደ ኣርኢ ኢሎም ጸለዩ ወልቡ ኩሉ ትፈልጥ ብዘይካ የለን ሓሳበይ ዝፈልጥ ከዓ ስለትብልቲ እያ ናይታ ምስኣስ ተኸይድ ከይዳ ሓፊድ ኣወያ እሺ ግብረ ሃዋርያት ምዕራፍ 1 ቁጥሪ 14 ራይ እምበር ምስ ጊዜና ክንከይድ እዛ ናይ መዝሙር ኣስተንትኖ ከኣኽለና እዩ ኣብዚ ዝነበረ ናይ ሎሚ ናይ ንባብና ትምህርቲ መጽናዓት መጽሓፍ ቅዱስ መልእክቲ ጳውሎስ ናብ ሰብ ቆሎሴ ምዕራፍ 4 ካብ 1 ክሳብ ፍጻሜ ኢና ክንመሃሃር ፀኒሕና እሞ እስኪ እንታይ ተረዲእኩም እንታይ ኣስተንቲንኩም
መብርሂ ተወሳኺ ሓሳብ እንተሎ ወይ እውን ሕቶ እንተሎ ናባኹሚ ግዜና እንጠቀመላ ፕሊስ። ናብ ቁፅሪ ክንዲዚኣ ሓፍ ኣቢለለይ ኣትሕተለይ ክትብሉኒ ትኽእሉ ኢኹም ኣብ ስክሪን ተንብቡ እንተሃሊኹም። ክንከታተል ፀኒሕና ዲና ክቡራት ማሕበር? እንድሕሪ ክንከታተል ፀኒሕና ገለ ሓሳብ ክህልወና ግድን እዩ። ኣዴና ዓይነ ኣለምን ሓፍትና መኣዛን ድማ እንኳዕ ብሰላም ኣተኽን ድሕርክን ዝመፃኽን ኣቐዲመ ርኤክን እየ ክትኣትዋ ከለኽን ኣብ ተኣሽሙ ስለ ዝነበርክ እየ። ኣሜን ዲያቆን ሓወይ ኣብ መንገዲ ነይራ ኣነ እውን ሕጂ ኣትየ ገዛ ለሂወት ይስማዓልና ኣትየ ዝመረመ ሰላም ፀናሕኩም ቃል ሂወት የስማዓትና እና መዓልቲ መምህር ሳራ ናባኸኒ ማይክሮፎን። ኣነ ድማ እግዚኣብሔር ይሓግዘኒ እንታይ ኣስተንቲነ እቲ ናይ ክርስቲያን ሂወት ሲ ንሕና ኣሚንና ተቐቢልና ብእምነት ፀኒዕና ክንጓዓዝ ከለናስ በይንና ከም ዘይኮንና ምስቶም ንሪኦም ምሳና ዘለው ሰባት ጥራይ ከይኮነሲ ካልኦት እውን ንኣና ካልእ መስዋዕትነት ናይ ፀሎትን ከምዚ ትብሎ ፀናሕካ ናብ ገዳማትን በወድኡ ኩሉ በንሪኦም ጥራይ ኣይኮነን ብዝርአን ዘይርአን ዝኾነ ፀሎታት ከም ዘለና ተረዲኤ ካልእ ድማ ካብ ቃል ካብ አንደበትና ብዝወፅእ ቃላት ሲ ጥንካሬ ክህልዎ ከም ዘለዎ ከምዚ መሰለናን ከምዝደለና ከምዚ ስምዒትናን ከይኮነስ ፀጋ ኣምላኽ ዝተፃመመ ክኸውን ጨው ከም ዘለዎ ክኸውን እሞ ንካልኦት መዕንቀፊ ከይኮነ ንበረኸት ክኸውን ንበቅዕ ከም ዘለና ተረዲእ። ኣሌዎ ተስማዕልና መምህር ሳራ ብጣዕሚ ደስ ዝብል ኣስተንትኖ እዩ። ዲያቆን ሓወይ ኣነ እውን ካብታ መንገዲ ከለኹ ሰምዓካ ነበርኩ ቃል ኣምላኽ ቀሲሉ ከም ዝርድኣካ ሕጂ ግዜ እንዳዓደኩም ክብለና ከሎስ ግዜ ይዕደግ ምኳኑ ግዜ እንታይ እዩ ትዕደግ ማለት እዩ ካብቲ ካልእ ትገብሮለኒ ክትብሎ ናይ ሂወትካ ዘድልየካ ጉዳይ ግዜ ጌርካ ከዓ ንዕኡ ከተወፍእ ከለካ እዚ ምዕዳግ ኮይኑ ይርድአኒ ድሓን ክትገልፀልና ኢኻ ገሊፅካያ ከዓ እንተወይ መገዲ ስለዝነበረ ሕጂ ግዜ ክንዕድገሉ እንታይ እዩ ነቲ ንዓና ዝጠቕመና ማለት ነቲ ንዓና ዝጠቕመና ንኣብነት ሕጂ ዝኾነ ዋላ ስራሕ ውዒልካ ዲኻ ገዛ ክትላዕል ትደሊ ወይ ትደለ ዝኾነ ነገር መቸም ክትገብር ትደሊ ኢኻ ትኽእል ኢኻ ግን እሱ ይትረፈኒ እዚኣ ከይተሓልፈኒ ድሕሪ ኢልካ ግን ትዕድጎስ እስኻ ኢኻ ትኸስቦ ዘለካ ንሕና ኢና ንዓና ንክንከስብ እዚኣ ትርድዕኒ ካልእ ከዓ በቲ ዝተምሃርናዮ መጠን ከዓ በቲ ማለት በቲ ሕጂ ቃል ኣምላኽሲ ሓደ ሓደ ግዜ ወሲዱ ዝርድኣካ ኣሎ ወይ እውን ካብታ ትፈልጠላ ከዓ ከመይ ጌርካ ከተረድእ ከለካ ከዓ ዕቅን ናይ ሰብ ማለት ዕቅን ኩሉ ዕቅን ከም ዘለዎ ዕቅን ንኣብነት ደረጃታት ከም ዘለዎ እቲ ናይ ንሓደ ምንም ዘይፈልጥ ሰብ ብምሉእ ኣጭንቕ ኣቢልካ ከተረድኦ ከቢድ እዩ ወይ ከረድኣካ ወይ ከተረድእ ተኾንካሲ እቲ ዝግብኦ መጠን ናይ ሕጂ ከምዚ ቆልዓ ክዓቢ ከሎስ ንእሽተይ ተብልዖ ድሓር ተላማምዶ ድሓረይ እንዳላማመድካዮ ከዓ ናብቲ ዕፅም ዝበለ ምግብታት ይኸይድ እሞ ቃል ኣምላኽ ከዓ ከምኡ ምኳኑ እስቲል ንዓና ከማን ሕጂ ብንእሽተይ እዩ ዝርድኣካ ቃል ኣምላኽ
እምበር ብሓንሳእ ኩሉ ክርድኦ ተይልካስ ልዕሊ ዓቕምኻውን ፅቡቕ ኣይኮነን ማለት እዩ ሕጂ በብንእሽተይ ጌርካ እንድሕር ደኣ ኣረዲእካ ክርዳእካ ክእል ከተረድእ ትኽእል ሕጂ ዓቕምታትና ክንፈልጥ ዓቕሚ ናይ ሰብ ከተረድኦ ከለካ ክትፈልጦ ኩሉ ግዜ ብቐሺ ገብረ እግዚኣብሄር ድብላ ቃል ኣላ ደስ ትብልኒ ኣብ ሰዓቱን ኣብ ዘይሰዓቱን ድብላ ቃል ኣዝያ ካብኡ ሞር ኣብ ልበይ ዝገብራ ማለት እዩ ካብቲ ኣቦት ስለዝሰማዕዋ ሽዑብ ዲያቆን ዝነበረሉ ግዜ ማለት እዩ ኣብ ዝኾነ ነገርሲ ኣብ ሰዓቱ ክትብሎን ኣብ ዘይሰዓቱ ከተእትዎ ነጥብታትን በበይኑ ምዃኑ ምፅእ ኢልካ ሕጂ ኢየሱስ ከምዚ እዩ ክትብል ከለካ ኢነው ናይቲ ሰብ ገምጋም ርኢኻ ኩነታት ርኢኻ መዓስ የድልዮን ደየድሊ ይኮነና ቃል ኣምላኽ ኩሉ የድልየና እንድዩ ግን ኣብ ምንታይ ሰዓታትን ቦታታትን እንታይ ደረጃታት ኣለዎ እቲ ሰብ ኣብ ምንታይ ኩነታት ኣሎ መጀመርያ ኢሉ እዚኣ ኣካባኻ ማለት እዩ ደስ ዝብል ማለት እዩ ብሰዓቱን ብዘይሰዓቱን መጠን ናይ ሰብ ርኢኻ ግዜኻ ክትዕድግ ከም ዘለካ ኩሉ ታሽሙካ ውዝፍ ኣቢልካ ከም እትገብሮ እሞ ብድሕሪኡ እቲ ዘለካስ እግዚኣብሔር ከዓ ተዓፃፂፉ ከም ዝገብረልካ ጉልበት ህበካ ሓይሊ ህበካ ጥዕና ህበካ ክትገብሮ ኩሉ ነገር የማቻቻ ምቹእ ዝኾነ ነገራት ይገብረልካ ማለት ሕጂ ብቐዳምነት ነቲ ቃል ኣምላኽ ከነቐድም ከም ዘለና ኣብዚአን ተማሃርካና ቃል ሂወት ተስማዓና እግዚኣብሔር መመሊሱ ኣብቲ ልዕል ዝበለ ደረጃ እግዚአብሔር ኣበባኻ ንርኢ ግበረና ዲያቆን ሓወት ኣሜን ቴንኪዩ ቃል ሂወት ተስማዓልና እዛ ጥቕስም እዛ ክትብልያ ፀናሓኪ ክንሕዛ ኩለና ኣብ መልእክቲ ጳውሎስ ናብ ሰብ ኤፌሶን ምዕራፍ 5 ቁጥሪ 15 ቁጥሪ 16 እምበኣርሲ ቅንያቱ ክፉእ እሞ ግዜ ዓዲኩም ከም ለባማት እምበር ከም ዓያሹ ዘይኮነ ከመይ ብጥንቃቐ ከም እትመላለሱ ተመልከቱ ግዜ ዓዲኩም ቅንያቱ ክፉእ እሞ ይሉ ግዜ ዓዲኩም ከም ለባማት እምበር ከም ዓያሹ ዘይኮነ ከመይ ብጥንቃቐ ከም እትመላለሱ ተመልከቱ ወብርግፅ ፅቡቅ ጌርካ ክገሊፅካ ግዜ ይዕደግ እዩ ንቃል ኣምላኽ ነቲ መንፈሳዊ ነገር ግዜ ክንገብረሉ ግዜ ክንህቦ መስዋዕቲ ክንከፍለሉ ከም ዝግበአና እያ እሞ ቃል ሂወት ተስማዓልና ኣሜን ኣብዚ ቤተ ክርስቲያንና እውን ክልተ ኣለዉ ምሳና ተሳተፍቲ እሞ ዝኾነ ሓሳብ ትለኩም ኣብዛ ናይ ሎሚ ዲስካስ ክንገብረላ ፀናሕና ተወሳኺ መብርሂ ስጋዕ ካልእ ሓሳብ ድመፅእ ንእሽተይ ዶ ክፍትን ካብ ስቕ ንብል እሺ ካብታ ደስትን ተንክዋቶ ኮይና ኣብ ቁጥሪ 1 ገሊፅካ እያ ኢኻ ፅቡቅ ጌርካ ኣብቶም ጎይቶት ንኣኻትኩም እውን ኣብ ሰማይ ጎይታ ከም ዘለኩም ፈሊጥኩም ንጉዛኣትኩም ቁኑዕ ግቡእን ግበሩ ኣብትብል ኩሉ ግዜስ ልዕልና ዝኾነ ነገር ኣብ ዋላ ኣብ ዕለታዊ ሂወትና ዕለታዊ ናብራና ሲ ኩሉ ግዜ ልዕልና ከም ዘሎ ዝኾነ ክንኣምን ከም ዘለና ነብስና ቁርባት ሕታ ኣቢልና ክንጓዓዝ ከም ዘለና ብጀካ ጎይታናን መድሓኒናን ሲ ኩሉ ጎይታ ከም ደሎ ልዕሊኡስ ክኣምን ከም ደሎ ኣስተንቲነ እዛ ነብሲ ወከፍ ናይ ቁጥሪ 6 ካ ነብሲ ወከፍ ከም ዝግባእ ከመይ ጌርኩም ክትመላለሱ ምእንቲ ክትፈልጡስ ዘረባኹም ብጨው እተቃመመ ብሳዕ ብፀጋ ይኹን ትብልካ አንደበትና ክንሕሉ ከም ዘለና ካብ ቃልና ነውፅኦ ብኣንደበትና ድወፅእ ከዓ ኩሉ ግዜ እግዚአብሔር ዝውክል ንሱ ድደልዮ ቃላት ክነውፅእ ከም ዘለና እዚ ኣስተንቲነ ማለት እዩ ኩላ መልእኽትን ለበዋን ምጥንቀቕታን ያምናሞ ከምታ ዘላታ ተረዲእና ብኣኽ ንከይድ እግዚአብሔር ይደግፈና ግን ካብቲ ብዙሕ ቁሩብ ደስተን ተንክወ ጥራሕ ዝገልፅ ዘለኹ እምበር ብምሉእ እዛ ምዕራፍ እዚኣ ንብዙሕ ኣስተምህሮን ሓደራን ለበዋን ዘላታ
بأنا سب شاغل كم دي يقولوا دهينا خفلت بقو دهينا خفلت كم دلو دهيك نقبر كم دلنا بزح نقرينا تمهيرنا خبزيا نعرف زيامو زابير يحجزنا عليه تسمعنا دس بلا استنتنايم صبي يبز حالكي ካልአይቲ ከዓ ደስተንተንክዋ ከዓ ዲያቆን ሓወይ ኣብ ደይኣመንቲ ከይድኩም እንተዓዲሞምኩም እዚ ንጣዖት እዩ እንተበልኹም ንሕልናኹም ኣይትብልዑ እንተዘይበልኹም ግን ሕርክርክ ከይበለኩም ብልዑ ኢልካ እንኮይ ገሊፅካልና ሕጂ ዝኾነ ነገር ንኣብነት ዝኾነ ሰብ ክህበካ ይኽእል እሞ እንተ ደኣ እቲ ሰብ ካበይ ኣምፂኡ ይህበካ ኣሎ እንዳፈለጥካ ከለኻ እንተ ደኣ ተቐቢልካዮሲ ከም ሕቶ እያ እሞ እንዳፈለጥካ ከለኻ ተቐቢልካዮ ኦፍኮርስ ፈሊጥካ ኣለኻ ማለት እዩ ካበይ ከም ዘምፅኦ ተቐቢልካ ንስኻ እውን ኢንክሉድድ ኢኻ ማለት እዩ ግን ከይፈለጥካ እንድሕር ተቐቢልካዮ ኣይፈለጥካን ማለት እዩ ሕጂ ንኣብነት ብዓመፃ ዝመፀ ዝኾነ ነገርቲ ዓመፃ እንዳፈለጥካ እንተ ደኣ ተቐቢልካዮ ንስኻ እውን እቲ ሓጢኣት ተኻፊልካዮ ኣለኻ ማለት እዩ ከይተፈለጥካ እንድሕር ተቐቢልካዮ ግን ኣይፈለጥካን ማለት እዩ ሕጂ ኣይደሊን እየ ዲኻ ክትብሎ ዘለካ ነቲ ሰብሲ ወይ እዚ መጀመርያ ክትነግሮ ኣለካ ከምቲ ትምህሩና እዚኣን ትደረግ ኣለካ ወይ እዚኣን ኣነ በዚኣ ምክንያት ስለ ዝመፀ ኣይቅበለኩን መሓዛይ ዝፈትዋ መሓዛይ ኣላ ኣብ ኢሮፓ ሕጂ ካብ ስራሓ ዝኾነ ነገር ተምፅ እሞ ነቲ ሓዋ ውሰዶ ትብሎ ሕጂ እቲ ሓዋ ከዓ ኣማኒ ፕሮቴስታንቲ እዩ ኦርቶዶክስያ ሕጂ ሓፍተይ ይብላ እዚኣ ብዘይ ሕጊ ስለ ዘምፃኽያ ኣብዛ ገዛ ከይተትብሉ ኣይቅበል መን ይዲ ለሞ ኩሎም ድም ድውስቱ ገለ ማለት ሕጂ ከምዚ ዓይነት እውን እምህረካ እዩ ማለት ሕጂ እንዳፈለጥካ ክትቅበል ከለኻን ክትነግሮ ከለኻ ነቲ ሰብ ተድሕኖ ኣለኻ ማለት እዩ ቅረቦ ኣይተቅረቦ ሪያሊቲ ክትነግሮ ኣለካ ወይ ከዓ እንድሕር ኣብ ስራሕ ኮይኑ ገለ ዘይምልከተካ ከዓ ኣይ ቴንክ ዩ ሶ ማች እዚ ኣይትፍላኒ ክትብል ቀረባኻ ሓውኻ ድዩ ጠላጢኻ ድዩ ብእምነት ዝቃረበካ ወይ ኣብ ቸርች ትፈልጦ ድዩ ወይ ኣብ ገለ ድዩ ተደኣ ትቃራረብ ኮንካር ግን ክትነግሮስ ኣለካ ይብል ኣነ ማለት እዩ ተድሕኖ ኣለኻ እቲ ሰብ እውን ከይፈለጠ ይጋገህሉ ምክንያቱ ነጊርካዮ ክሊክ ድገብር ሓንጎሉሎ ከይነገርካዮ ከዓ ደሓን እዩ ይኸውን ብዘይ ፍልጠትም ይመስሎ ኸውን ማለት ተወሰድኩስ ዋላ ሓንቲ ከይኣ ሞዚኣ ወሲደ ናይ መወለሊት ትኾነኒ ገለ ትኾነኒ ምሻሎ ቀንጠመንጢ ዘየድሊ ከምኡ ዓይነት ከዓ ክንገብር ከም ዘይብልና ተደኣ ፈሊጥና ክንነግሮ ከም ዘለና ብሓፈሻዊ እዚኣ ተረዲኤ እሞ ፅቡቅ ጌርካ ከዓ ባዕልኻ ትገልፀልና ዲያቆን ሓወይ ፅቡቅ ኣለኺ ቃልዮ ተስማዓልና ብድጋሜ ከመይ ኢልና ብጥበብ ክንነብር ከም ዘለና ምስቶም ኣብ ወፃእ ዘለው ከመይ ኢልና ብጥበብ ክንነብር ከም ዘለና ከምቲ ኣብ ሃገርና ዝተፈላለየ ቋንቋን ሃይማኖትን ተሰማሚዑ ተፋቂሩ ዝኸይድ እቶም ኣቦታትና ብዓብይ ጥበብ ንነዊሕ ዓመታት ተሳኒዮም ብፍቅሪ ከም ኣሕዋት ዝኸድዎ ዝነበሩ ስለዚ ምስቶም ኣብ ወፃእ ዘለው ከመይ ኢልና ብጥበብ ክንመላለስ ከም ዘለና እዩ ዝመኽረና ማለት እዩ ኣቦታትና ቅዱሳን ሃዋርያት 12 ጥራዮም ነይሮም ንስዓቶም ተሓጋገዝቲ ነይሮሞ ናብ ዓለም ሙሉእ ወንጌል ክበፅሕ ዝገበሩ ምስቶም ኣህዛብ ምስቶም ዘይኣመንቲ ምስቶም ወንጌል ክሰብክዎም ዝኸዱ ዝነበሩ ህዝቢ ብጥበብ ስለ ዝተመላለሱ እዩ ሓይሊ ተጠቀሙን ኣይገንሕዎምን ኖ ጌጋይ ዝገብርዎ ዘለኹም ከምዚ ኢሎም እናተባእሱ ይኮኑን ወንጌል ኣስፋሕፊሖም እናቀጥቀጡ ብሓይሊ ይኮኑን ወንጌል ኣስፋሕፊሖም ክዳን ናብ ዘይብሎም ህዝቢ ክኸዱ ከለዉ ንዖም መሲሎም ይቐርብዎም ዘይፈልጥዎ ሪኦም ወደይፈልጡ ዓይነት መግብን ኣመጋግባን ኣብ ገለ ሃገር ከይዶም ክረኽቡ ከለዉ ዋይ ኢሎም ከይተፀየፉ ከይፈንፈኑ ንዖም መሲሎም ምስኦም እናቐረቡ ብጥበብ እዮም ኣብ ዓለም ሙሉእ ወንጌል ከም ዝበፅሕ ገይሮም ምስቶም ዘይኣመንቲ ከመይ ገይሮም ክነብሩ ከም ዝኽእሉ ኣፀቢቆም ይፈልጡ ነይሮም እዮም እሞ እዛ ትምህርቲ እዛ ምኽሪ ከዓ ንዓና ከማ እያ ማለት እዩ እግዚኣብሔር ቃል ህይወት የስማዕኪ ሓፍትና መዓዛ አሜን ሰላም
تمام سيكون እግዚአብሔር ይመስገን ሃብቲ ራፍ ኮይኑ እንኳዕ ብሰላም መጻኺ آمين ما داكل مهري سنايتي كمل لها ሰናይት እንኳዕ ብሰላም መጻኺ آمين ሎሚ ኣይፎን ድብል በዚሐን ነይረን ኣነ ከዓ ሳዳ ተደጋጋሚ ተኣቱ ትወፅእ ደላታ ኣይፎን ትብል ኢለሲ أي وصاهم كان مجمرة أتي ኦኬ أوكي بعد ما نفسي ብዙሕ ካታት ነይረ ቀደም ግን ኣብ መንጎ ብናይ ኮቪድ ገለ ተቋሪፁ ገዲፈ ነይረ anyway ኩሉ ሰሚዐዮ ብጣዕሚ ደስ ዝብል ትምህርቲ እዩ እግዚኣብሔር ይባርካ ኣነ ድማ ብጣዕሚ ልበይ ዝተንከፈኒ ካብቲ ትምህርቲ ኣብ እስር ቤት ካሎ ዝብል ማለት እዩ እቲ ኩሉ ሕማሙ ዝኩሉ ስባይት ኩሉ ኣብ እስር ቤት ዘሎ ንፈልጦ ኢና ብዙሕ ሽግር ንዕኡ ከየበለ ግን እቲ ኩሉ ሓሳቡ ብዛዕባ ኣብ ደገ ዘሎ ኣሕዋቱ ክሓስብ እሱ ብጣዕሚ ልበይ ተንኪፍኒ እሞ እሱ ኣስተንቲነዮ ብጣዕሚ በቃ እሱ ልበይ ተንኪፍኒ ካብ ኩሉ ማለት እዩ ሶ ከመይ ገይሮም እቲ ኩሉ ሽግር ኣብ እስር ቤት ብዙሕ ሽግር ከም ዘሎ ንፈልጥ ኢና ግን ንዕኡ ገዲፉ ሲ እቲ ሓሳቡ ኩሉ ብዛዕባ ኣሕዋቱ ዝሓስብዎ ነገር ብጣዕሚ ቀሊል ነገር ኣይኮነን እሱ ኣስተንቲነዮ ማለት እዩ ዕንመለይ ካልኦት ተስማዓልና ሓፍትና ሰናይት እንኳዕ ብሰላም መጻኺ ንኩሉ ግዜ ትሳተፊ ይግበርካ ኣምላኽ ኣሚን ኣሚን ዓባይ መልእኽቲ እያ ዛድብልክያ ሁላትና ስለቶም ስለ እምነቶም ስለ ቤተ ክርስቲያኖም ኣብ እስር ቤታትን ኣብ ካልእን ዝሳቀዩ ዘለዉ ኣቦታትናን ኣሕዋትናን ክንፅሊ ክንሓስብ ይግብአና ይኩሉ ግዜ እግዚኣብሔርና ክንገብር ይደግፈና እሽምባር ግዜ ትኸደና ስለ ዘላ ቀልጥፍ ኢልና ንሓደ ክልተ ዓድል ክህብ እየ ምክንያቱ ኣቤ መርጌታን ኣቤ መልኣከ ሰላምን ክሳብ ሕጂ ንዓና ዓድል ንምሃብ እዮም ዘይተዛረቡ ዘለዉ እሞ ንኣብኦም ቅድሚ ምስጋርና ሓደ ክልተ ዓድል ክህብ ብፍላይ ካብቶም ድሒርኩም ደኣተኹም ዕድል ክንህብ እሺ ዶክተር ፅጋብ ማይክ ናባኻ እዩ ሰላምኩም የምሲኹም ኣነ ኩዕቱ ውፅእ ብል ስለ ዝነበርኩ ብዙሕ ኣይተኸታተልኩን ግን እንታይ ከስተንትን ሕዝታ ቀዳመይቲ ነቶም ግዝኣትኩም ሲ ማዕረኹም ከም ዝኾኑ ሕጂ ዋላ ኣብ ዓለም ክትሪኦ ከለካ ሓደ ኣስራሒኻ ሲ ብፍላይ ኣብቲ ሕብረተሰብና ዝሪኦ ባህርያት እዩ ነቶም ዘስርሑ ኣብ ትሕቲኦም ኮይኖም ዝሰርሑስ ናይ ምትሓት ኣክንዲ ትሕት ኢሎም ንዖም ዝቀሪቦም ታሽ ደብሎም ብላዕሊ ክኾኑ ግን ኩሉ ፍጡር ኣምላኽ ማዕረ ከም ዝኾኑ ይዝንግዕ ማለት እዩ ሕብረተሰብ እንጀ ክሪኦ ከለኹ ንሳ ዓባይ እንዳሽሙ ኮይና ተሰሚዓትኒ እታ ካልእታ እታ መበል 17 ይመስለኒ እታ ካብ ኣምላኽ ተቐበልከያ ኣገልግሎት ብጥንቃቐ ሓዛ ዝብል ማለት እዩ ትምፅእ ኣንቢባ ተዛሪባያ ተዛረብኳ ግን እንታይ ተጠንቀቕ ኣገልግሎት ንምፍፃማስ ተጠንቀቕ ሕጂ ኩሉ ነናቱ መመኽሊቱ ተዋሂብዎ ዘገልግል እቲ ጅምር ግድፍ ምባል ወይ ከዓ ሙሉእ ብሙሉእ ዘይትሕዞ ኣገልግሎት ዘይምፍፃም ይርአዩ ብዙሕ ግዜ እሞ ዓባይ ኮይነን ተሰሚዕና ነዘን ክልተ يقال لك أنا تسمعنا ኣሚን ታሪያው ተስማዕልና ኣሁና ዶክተር ፅጋብ ዋህ ክብርና ኣምላኽ ንኩሉ ሓደ ጎይታ ኣለዎ እቲ ዓምኻ ኣስራሒኻ ዝነበረ ጳጳስካ ካህንካ መምህርካ ዝነበረ ንጉስካ ሚኒስተርካ ዝነበረ ፅባሕ ንጎ ኣብ ቅድሚ ኣምላኽ ኣብ ቅድሚ ፍርዲ ማዕሪኻ ጠጠው ኢሉ ክሕተት ስለዚ ደይልወጥ ኣብ ልዕሊኡ ማንም ዘይብሉ ጎይታ ኣለና ንኩልና ኩላትና ሓደ ኢና ክብርና ኣምላኽ እሺ እምበኣር ምስ ግዜና ክንከይድ ክቡራት ማሕበር ናብ
መምህርና አቦይ መርጌታ ካሕልፈኩም እየ ደድሕሪኦም ከዓ ናብ ኣበይ መልኣከ ሰላም ክንሰግር ኢና ናብ መምህርና ካሕልፈኩም ከመይ ውዒልኩም ህዝበ እግዚኣብሔር እግዚአብሔር ይመስገን እንራይ ክሳብ ሰዓት ብድሓነ ሰላም ዓንቂቡ በዚ ቅዱስ ኣገልግሎት ክንራኸብ ዝፈቐደልና ልዑለ ባህሪ ፈጣሪና ናይ ባህሪ ምስጋና ይብፅሓዮ ሓውና መምህር ተክለ ማርያም ከምቲ ልሙድ ዋላ ኣብ ዘፀግም ኩነታት እንተሎ ከምቲ ዝግባእ ኣዳልዩ ሰዲድልና ምህላው ሞ ብፀሎትኩም ክትዝክርዎ ክሕብር ፈቱ ካልእ እንዳ ስድራና እንዳ ኣቦይ ሳሙኤል ንኣምላኽ ኣመስግኑልና ኢሎም ኣብኦም ሒዞም ምስ ደቆም ምስ በዓልቲ ቤቶም ኣብዚ ምሳና ኣለው እቲ ምክንያት ምስጋና ከዓ እግዚአብሔር ኣብ ሰዓቱን ኣብ ግዚኡን ዝምልስ እግዚአብሔር ሎሚ ወረቀት ናይ ዜግነት ረኺቦም ኣሎ ኣቦይ ሳሙኤል ነቦታትና ጸሎት ግበረለይ ኢሎም ንኣምላኽ ከተመስግኖ እታ ሓንቲ ካፕተን ናይ ሎሚ ሓፍትና ሰናይት ክትዝክራ ፀኒሓ ቁፅሪ 18 እዚ ሰላምታ እዚ ብኢደይ ብጳውሎስ እዩ ብኢድ ጳውሎስ እዩ መቃውሐይ ዘክሩ ጸጋ ምሳኻትኩም ይኹን ብመሰረት ናይቲ ኣብ ማእሰርቲ ምህላው ብዙሓት ደቀ መዛሙርቱ ከይተረፈ ንድሕሪት ዝተመልስሉ ኩነታት ከም ዝነበረ ነዚ ገሊፅዎ ይብላዕሊ ማለት እዩ ስለዚ መቃውሐይ ይዘክሩ ንጢሞቴዎስ ክፅሕፈሉ ከሎ በኣይ ብእሱር ኣይትሕፈር እንዳበለ ይፅሕፈሉ ዝነይሩ ማለት ስለዚ መቃውሐይ ይዘክሩ ክብል ከሎ ሐዋርያ ጳውሎስ ኣብ ቤት ማእሰርቲ ነይሩ ሐዋርያ ጳውሎስ ኣብ ቤት ማእሰርቲ ኮይኑ ፅሒፍዎ ኢልና ጥራይ ዘኪርናዮ ክንሓልፍ ዘይኮነስ ኣብቲ መቃውሕ ቦታ ኣብቲ ወንጌል ከይሰብኽ ዝተኣስረሉ ቃል ኣምላኽ ከይነግር ዝተኸልከለሉ ግዜ እውን ብርግፅ እዚ ኩሉ መፅሓፍቲ ኮይኑ ይፅሒፍዎ ምክንያቱ እንታይ ኢሉና ኣሎ ኣነ እኳ እንተተኣሰርኩ ኢሉ ቃል ኣምላኽ ግና ኣይእሰርን ኢሉ ስለዚ እንታይ ግበሩ መቃውሐይ ዘክሩ ምስቲ ሓለቓ ሽሕ ክዘራረብ ከሎ ብሓንቲ መዓልቲ ዶ ክርስቲያን ክትገብረኒ ደሊኻ ምስ በሎ ንዓኻ ጥራይ ዘይኮነ በጀካ መቃውሐ ኢሉ በጀካ መከራይ ኢሉ ኩሉ ናብ ሓቂ ፍልጠት ሓቂ ክበፅሕ ዝደሊ ኣብዚ ግን ከመገልገልቲ ምክንያቱ ኣብቲ ልዕሊኡ ዘሎ ቁፅሪ እንድሕሪኢናዮ ንኣክሪጶስ ግና ነታ ብጎይታ ዝተቐበልካዮ ኣገልግሎት ንምፍፃማ ተጠንቀቕ በልዎ ሕጂ መጽሓፍ ቅዱስ ከነጽንዕ ከለና እንታይ ኢና ንገብር ነፍሲ ወከፍና ኣብዛ ናይ ኣክሪጶስ ቦታ እናእተና ኢና ነስተንትና ማለት ስለዚ እንታይ ለየ ከስተንትና ፀኒሐ ንመርጌታ ድማ ነታ ብጎይታ ዝተቐበልካዮ ኣገልግሎት ንምፍፃማ ተጠንቀቕ በልዎ እግዚአብሔር ዘስተውዕል ኣእምሮ ይሃበና ምክንያቱ ኣክሪጶስ ኣበናይ ደረጃ ነይሩ ንምንታይ ከም ኢሉ ጽሒፍሉ ስለዚ እንታይ ኢሉ መቃውሐይ ዘክሩ ብዙሕ ግዜ ስለ እሱራት ምጽላይን ኣብቲ እሱራት ዝስምዖም ኩነታት ምእታውን በበይኖም እዮም ስለዚ ሐዋርያ ቅዱስ ጳውሎስ ቤት ማእሰርቲ ከዓግቶ ኣይከኣለን ካልእ ፈተናታት እውን ከዓግቶ ኣይከኣለን
ምክንያቱ ጎይታ እንታይ ኢሉ ኣሎ ንዝኣምን ኩሉ ይከኣል እዩ ብዙሕ ግዜ እንዲሕማቅ ኮይኑ ከምዚ እንዲና ዓድል ዘይረኸብና ኮይንና በዓል ኣቦ ቀሺ ክርስቶ እንዲዮን ከዓ በዚኣ ዕድል ከልዮምና በዓል ኣቶ ገለ በዓል ወይዘሮ ገለ እንዲዮን ምሕላፍ ከልየናና ኣነ እኮ ከገልግል ይደሊ ኣነ እኮ ክገብር ይደሊ ኣነ እኮ ቤተክርስትያን ክመጽእ ብዙሕ ምክንያት ይብልብና ዝመጽእ ማለት እዩ ስለዚ ሐዋርያ ቅዱስ ጳውሎስ ግን እንታይ ኢሉ መቃወሐይ ይዘክሩ እዩ ስለ ቃላቱ ስለዚ ኣሰር እምነቶም ብሕሊና ብግብሪ ክንስዕቦም ናይ እግዚአብሔር ቅዱስ ፍቃድ ይኹነልና ስለዚ ተፈቅደለይ ብልቢ የመስግን ስለ ቃላቱ እግዚአብሔር ዝተመስገነ ይኹን ኣውደ ምህረት ካ ናበቦን ናባሓውና ዲያቆን መሐሪ ወፊ ኣለሁ እሺ ንመምህርና ቃለ ሕይወት ተስማዓልና ምስ ጊዜና ክንከይድ ይቕሬታ ኣቦና ብመልአከ ሰላም ብዛዕባ እዚ ትምህርትና መጠቕለሊ ገይሮም ብጸሎት ከዓጹልና ናብ ኣቦና ብመልአከ ሰላም ካሕልፈኩም ዓራይ ክብርና ምስጋናን እግዚአብሔር አምላክና ይኹን ሓወና ዲያቆን መሐሪ ቃለ ሕይወት ይስማዓልና ኣብቲ ዝለዓለ ማዕርግ ድማ የብፅሕካ ኩሉ ሓሳብካ ድሌትካ ድማ እግዚአብሔር የስልጠልካ ይሃብካ ከምኡውን ኣቦና ኣበይ መርጌታ ቃለ ሕይወት ይስማዓልና ከምኡውን ሓፍትና ትምኒት ዝማሬ መላእክቲ የስማዓልና ኩልኩም ኣብዚ ጉባኤ ዘለኹም ዘለኽን ድማ ነታ ምዕራፍ ዘንበብክን ከምኡውን ነታ ተዘመረት መዝሙር ብጥቕሲ ኣሰኒኹም ሓሳብኩም ዝሃብኩም ካብዛ ምዕራፍ 4 ክንምሃራ ዘምሰና እውን ዝተረዳእኩም ዘስተንተንኩሞ ከምኡውን ዘይተረዳእኩም ከም ሕቶ ንኩልና ዝኸውን ሓሳብኩም ዝሃብኩም ኩልኽን እግዚአብሔር ዘመን ኣገልግሎትኩም ይባርኽ ክብሪ ንኣምላኽ ይኹን ኣብ ቤት ማእሰርቲ ዘሎ ሰብ መስተማሰሊ ምኽሪ ዝደሊ ክብፃሕ ዝደሊ ምፅንናዕ ዝደሊ ተስፋ ዝደሊ እዩ ሐዋርያ ጳውሎስ ግና ኣብ ቤት ማእሰርቲ ኮይኑ መፃናንዒ ተስፋ ንኻልኦት ሓይሊ ንኻልኦት ፀግዒ ንኻልኦት ኮይኑ እዩ እዚ ክንምሃሮ ዘምሰና ዓብ ምኽሪ ኣብ ቤት ማእሰርቲ ኮይኑ ዝፀሓፈልና እሞ በረኸቱ ይሕደረና ኣብ ዝኾነ ቦታ ኣብ ዝኾነ ግዜ ኣብ ዝኾነ ኩነታት ድማ ንሕና ብግዜም ብኩነታትን ብቦታን ከይተለወጥና ናይ ኣምላክ ኮይንና ንጳውሎስ ክንመስል እግዚአብሔር ንዓና እውን ንኩልና ይሓግዘና ኣብታ ቁፅሪ 5 ብዙሓት እውን ክትብልዋ ፀኒሕኩምኩም ግዜ እናዓደኩም ምስቶም ኣብ ወፃኢ ዘለው ብጥበብ ተመላለሱ ግዜ ምዕዳግ ማለት እንታይ ማለት እዩ ግዜ ምዕዳግ ማለት ንእግዚአብሔር ግዜ መሃብ እዩ ንቤተ ክርስቲያን ተጣዓመኒ ክመጽእ ተዘይጣዓመኒ ድማ ኣይመጽእን ዘይኮነ ንቃል ኣምላኽ እውን ግዜ ተለኒ ክሪኤ እንተጣዓመኒ እንተዘይጣዓመኒ ተኮይኑ እቲ በኽሪ ግዜ ንኣምላክ ክወሃብ ዝግብኦ እንታይ ኢና ንኣምላኽ ንህቦ ዘለና ተረፍ ኢና ንህቦ ዘለና ማለት እዩ ተረፍ ናይ ምብፃሕ ተረፍ ናይ ስራሕ ተረፍ ናይ ሻፒን ተረፍ ናይ ኩሉ ድሓን እሞ
مخدي سلا زي باللي إلنا أيكونان نبيت أملاخ وين قال أملاخ جزية إن عدكم جزية كنهبو كم زلنا سلامنتا إنا نقال أملاخ وين أملاخ جزية نهبو مغنياتو إذا قال أملاخ مرحينا إيو إتجزي عديقنا حجي مش أملاخ إن مالا لسون نمودعتنا متسبقي زخون إيو قدم منقست أملاخن صدق اندليو زترف دما كله كمالا الكميون إلنا إيو قويتا قدم منقست أملاخن صدق كندلي تايكن هبول لنا جزيه خنبول لنا جزيه إن عدكم مستم أوصائي زلو دما بطبب تمالالسو ምክንያቱ ክርስትና ሽነት አይኮነን ክርስትና بطبب تمالالسو እዩ ንሱ አልዝንበሪው بمستنتان دخياديو أما مجمريا جزية إن عدكم إلو جزية كنهبو خمزلنا كلا أيدما مستم أوز أزلو دما بتباب كمالا رسو نقص سلمان نايبقو داويت زفان مستقبله نكسنت زودي مسدفئه نأجزي أبيهر انتا إلوه أجزي أبيهر أبوي أبزفان أبوي داويت أقمت كانو لخمو أبزخم حصة بحرز بز حزبي أنجس كاني الله خمو كفؤن صبؤن فليه نزهز بزي كم حضرون كمرحنسي انتاي هابني إلو مستوعال مخري طباب هابني إلو مستوعل حابني مخري طباب حابني مخنياتو بطباب ملل اللاس مالت بمستوعل إيو أما أبا ملكتي أي قبول معرف سلسة قطر عسى سلسة انتايلو أما أخلكم لبامن مستوعلن من إيو نسو بسنا يكايدو بلوهات بطباب غيرو قبرو يرئي إلو سلغالو أملاخنا مسكانا يبصحيو إتا أما أخلكم لبامن مستوعلني زبلسي لبان من مستوعل مخانو بسناي أكايدون بلوهاتن بطبابن غيرو قبرو يرئي لبامي مستوعلي كل زفلتيه كل زخئليه إلو سنايا كايدان
ለውሃትን ጥበብን እንተ ዘየልይዎ ኣብ ቅድሚ ኣምላኽ እዚ ለባምን መስተውዓልን እንታይ እዩ ዓሻ እዩ ዓሻ ድማ ብልቡ ኣምላኽ የልቦን ይብል እዩ ዝብለና እሞ ኣብቲ ምስትውዓልና ኣብቲ ልቦናና ሰናይ ኣካይዳ ክህልወና ለውሃትን ጥበብን ክህልወና በዚ ገርና ድማ ግብርና ከነርኢ ንኽእል ኢና እሞ ግዜ ንኣምላኽ እናሃብና ምስ ኩሉ ሰብ ድማ ጥበብ ተልዩ ንኩሉ ሰብ ከምቲ ዓንተዎ ዝበሃለና ዝነበረ ንቆልዓ ቅጫ ይኮንካ እንትቦ ቅጫ እንድሕር ሂብካዮ ትሓነቕ ኢኻ ትብሎ ዘለኻ ዕፁም መግቢ ይኮንካ እንትቦ ሐዋርያ ጳውሎስ እውን ንሰብ ዕብራውያን እንታይ ኢልዎም ከም ቆልዓሲ ፀባ መገብክኹም ኢልዎም ነቶም ዓበይቲ እዮም እንታይ እቲ መንፈሳዊ መግቢ እቲ ዓቕሞም ሓደ በስብ ኣቢሉ እንጀራ ደይቆርስ ዲብ ዝበለ ምስጢረ ስላሴ ምሂርካዮ ንዕኡ ደርፊ እዩ እሞ ጥበብ ዓቕሚ ምእመናንካ ምፍላጥ ዓቕምኻ ምፍላጥ ዓቕምቶም ተገልግሎም ምእመናን ምፍላጥ ማለት እዚ እንታይ እዩ ጥበብ እዩ ጥበብ ድማ ካበይኣ ካብ ላዕሊ እያ ካብቲ ጥበበኛ ኣምላኽ እያ ካብ ቤትና ጀሚርና ኣብቲ ዘዝተዋህበና ስራሕ ብጥበብ ክንመርሕ ብጥበብ ምስ ኩሉ ክንነብር ክንመላለስ ካብ ኣምላኽ ከምቲ ጥበበኛ ሰሎሞን ጥበብን ምስትውዓልን ሃበኒ ኢሉ ዝለመነ ንሕና ድማ ከምኡ ክንከውን እዩ ሐዋርያ ጳውሎስ ዝመኽረና ዘሎ በታ ቁፅሪ 6 ገረ መልእኽተይ ክዓፁ ንነፍሲ ወከፍ ድማ ከም ዝግባእ ከመይ ገርኩም ክትምልሱ ምእንቲ ክትፈልጡ ዘረባኹም ብጨው ተቃመመ ኩሉ ሳዕ ብፀጋ ይኹን ስለ ዘረባ ምዝራብ ንስረ መድረኽ ስለ ዝሓዝካ ምልፍላፍ ዘይኮነሲ ከመይ ገርኩም ንዝኾነ ንነፍሲ ወከፍ ሰብ ከምቲ ዝግባእ ገርኩም ክትምልሱ ተሓቲትካ ብጥብዓት ተሓቲትካ ብትሕንትና ተሓቲትካ ብመንፈሳዊ ጠመም ዝተቃመመ ብረድኤት ህድእ ኢልካ ክትምልስ ከለኻ ንሰማዒኻ በረኸት ንሰማዒኻ ድማ ህይወት ኢኻ ትኾኖ ኣብ ኤፌሶን እንታይ ኢሉ ነቶም ዝሰምዑኹምሲ ታጥቕስር ኸበለየ ዲያቆነይ ነቶም ምዕራፍ 5 መስለኒ ክትፈልጡ ዘረባኹም ብጨው ተቃመመ ኩሉ ሳዕ ብፀጋ ይኹን እንታይ እዩ ጨው ዘይብሉ መግቢ መቐራት ኣለዎ ድዩ የብሉን እቲ ዓብ ድስቲ ዝተሰርሐ ፀብሒ ዕማኾ ዝኸውን ወይ ድማ ሓንቲ ማንካ ጨው እንተዘየእቲኻሉ ዋላ ሓንቲ ንትርኢቱ ንዓይንኻ ፅቡቅ ክኸውን እዩ ይኽእል እዩ ኣብ ኣፍካ ግን ዋላ ሓንቲ መቐራት የብሉን ልክዕ እቲ እንዛረቦ ቃል ድማ ምቁር ክኸውን ንህዝቢ ክምቁሮ ንሰብ ድማ ህይወት ምእንቲ ክኾኖ ዘረባኩም
ብጨው ዝተቃመመ ብመንፈሳዊ ጨው እዩ ዝብለና እሞ ክንዛረብ ከለና ክንጽሊ ከለና ብሕልፊ ኣብ ቅድሚ ሰብ ወፂና ክንዛረብ ከለና ብዙሓት ሰማዕቲ ስለ ዘለውና ኣምላኽ መንፈስ ቅዱሱ ልኢኹ ልሳና ብመንፈሳዊ ጨው ዝተቃመመ ክገብረልና ከምቲ ንሰማዕቱ ንበረኸት ክኸውን ዝበሎ ኣብቲ ኤፌሶን እቶም ዝሰምዑ ሰባት ድማ በቲ ዝሰምዕዎ ቃል ኣምላኽ ክባረኹ መገደም ከቕንዑ ህይወቶም ክፍትሹ እቲ ብኣናገሩ ዝመሓላለፍ ቃል ንዓናን ንሰማዕትናን ዘስልጥ ህይወትና ዝልውጥ ክኸውን ኣቐዲምና ክንጽሊ ብጨው ዝተቃመመ ብጸጋ ዝተመልአ ቃልካ ክዛረብ ኢልና ነቲ ዝዛረብ እውን እቶም ክንሰምዕ ተቐሪብና ዘሎና ስለቲ ዝዛረብ ስለቲ ዝምህር ክንጽልየሉ ኣብኡ ሓዲርካ ተዛረበኒ ኣብኡ ሓዲርካ መገደይ ዘቕንዕ ህይወተይ ዘፈትሽ ተዛረበኒ ኢልና ክንጽሊ ድማ ይግባአና እሞ ስለኩሉ እግዚአብሔር አምላክና ምስጋና ይብጽሐዮ ስለ ጸንሐና ጊዜ እግዚአብሔር ዝሃበና ክብርን ምስጋናን ንዑ ይኹን እሞ መደብና ብጸሎት ከነ ዓጹ ኩልና ሓንሳብ ንጸሎት ሓፍ ንበል ኣብ 5:14 ድያ ዲያቆን ኤፌሶን 5:15-16 ነዋ ኣራይ እታ ከለኹም ኣቦና ማለት ረሲዕናያ እንዲና ብዛዕባ እዚ ናይ ጾመ ጽጌ እዚ ናይ ፍቃድ ጾም ናይ ዘመነ ጽጌ ጽባሕ ሰንበት ከም ዳኣብቲ ይሓበርና ብዙሕ ሰብ ሓተና ስለ ዘሎ መዓሲሉ ይጅምር ኢሎም ነቶም ናይ ፍቃድ ጾም ክጾሙ ንዝደልዩ ሰንበት ምእንቲ ከይበልዑ ብደይ ምፍላጥ ብዛዕባ እታ ጾም ሰንበት ከም ተኣቱን ካልእ ተወሳኺ ሓበሬታት ኣሎም ክትነግሩና ምእንቲ ነቦና ቤትሚል ከዓ ስለዚ እግዚኣብሔር ዝገበረሎም ኣብ ጸሎት ክትዝክሩና ኣብልለዎ እሞ ብዛ ጸሎትኩም ክትዝክርዎም ሓራይ ክብርን ምስጋናን ንኣምላኽ ይኹን እዛ ሓውና ዲያቆን መሓሪ ኣዘኻኽር ዝብለኒ ዘሎ እንታይ እዩ ካብ ሰንበት ጽጌ ክኣቱ እዩ ጾመ ቁስቋም ማለት እዩ ካብተን 7 ቤተ ክርስቲያንና ዝኣወጀተን ግድን ብገለ ጸገም ተዘይኮይኑ ክንጾመን ዝግባአና 7 ኣጽዋማት እውጃት ካብአን ኣይኮነትን ናይ ፍቃድ ጾምያ ብድልየትካ ትጾማ ጾምያ ግን እዛ ጾም እዚኣ እንተደኣ ጾምና እንታይ ኢና ነስተንትን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብህፃኑ ከሎ ሄሮድስ ነቲ ህፃን ክቆትሎ ይደሊ ኣሎ እሞ ነቲ ህፃንን ነዲኡ ንሕጅካ ናብ ግብፂ ኪድ ውረድ ዝብል ብለይቲ ብሕልሚ ንዮሴፍ ምስ ተረኣዮ ዮሴፍ ድማ ንጎይታን ነዴና ቅድስቲ ማርያምን ንሰሎሜን ሕጁ ንግብፂ ዝተሰደሉ እነስተንትነሉ እዩ ኣብ ስደት ኣይተረፉን ስደቶም ኣብቅዑ ድማ ድሕሪ ናይ 3 ዓመትን 6 ወርሕን ከባቢ ድማ ነፍሲ እቲ ህፃን ዝደልዩ ዝነበሩ መይተምየም እሞ ነቲ ህፃንን ነዲኡን ሕጅካ
ተመለስ ዝብል ድማ ዝኩሉ ኣብ ምንታይ ኢና ንረኽቦ ኣብ ወንጌል ማቴዎስ ምዕራፍ 3 ኢና ንረኽቦ እሞ ከምቲ ስደትካን ስደት ኣዴኻን ዘብቅዐ ስደትና ድማ ከበቅዕ ኢልና ቶም ዓቕሚ ቶም ክእለት ዘለና ተጾምና ኩሉ ግዜ ጾም ኣይፅላእን እሞ ሰንበት እያ ትጅመር 40 መዓልቲ እያ ካብ ብግእዝ እንተዳኣ ርኢናዮ 5 ካብ መስከረም 30 ካብ ጥቅምቲ 5 ድማ ካብ ሕዳር 40 ዕለት 6 ድማ ቁስቋም ማለት እያ ብፈረንጂ እሞ ተንኪው ዲያቆን ሰንበት እዩ ጾመ ቁስቋም ፅጌ ዝኣትሞ እቶም ክንፀውም ንደሊ ወይ ድማ ቅድሚ ሕጂ ንፀውም ዝነበርና ተዳለና ሰንበት እያ ተኣቱ ፅቡቅ ምእታው ይግበሮ ሰንበት እውን ክንእውጅ ኢና ሶኒ እውን መድሃኒ ዓለም እዩ ቅዳሴ ክህልወና እዩ እንዳ መሓውና ሳሙኤል ድማ ዝሓተትኩሞ ኣምላኽ ስለ ዝመለሰልኩም ዝደለኹሞ ድማ ኣምላኽ ስለ ዝገበረልኩም ክብርን ምስጋናን ንኣምላኽ ይኹን ኳ ሓጎሰኩም ኣምላኽ ዝገበረልና ኢልኩም ኣብ ቤት ኣምላኽ ንኣምላኽ ከተመስግኑ ምምፃኹም ድማ ንዓኻትኩም ንሕና ነመስግነኩም ምክንያቱ በብቲ ዝገበረልና ንኣምላኽ ክብሪ እንድሕር ሂብና ኣምላኽ ዘይገበረሉ የለን ዝሓጂ ዘለና እያ ንባዕላ እንታይ እያ ተግባር ኣምላኽ እያ ምክንያቱ ክህልው እንዳደለዩ ዘይከኣሉ ኣለዉ ክእከቡ እንዳደለዩ ኣብዚ ጉባኤ እዚ ክእከቡ ዘይከኣሉ ኣለዉ ንዓና ካብ መን ይኮይንልና ካብ መድሃኒ ዓለም ይኮይንልና ክብርን ምስጋናን ንዑ ይኹን እሞ ሓጎሰኩም ኩሉ ሰብ ድማ ዝደልዮ ኣምላኽና ክገብረሉ ዝሓተቶ ክምልሰሉ ድማ ሰናይ ፍቓድ ኣምላኽ ይኮነልና እሞ መደብና ብፀሎት ክንዓፁ ኣንሳብ ኩልና ኣብ ዘለናዮ ደው ንበል እንቲ ሰላም ዝፅለ ፀሎት ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ነመስግኖ ኣለና ሰዊርና ረዲእናን ምእንቲ ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ሰላምን ዝሓንትን ልዕሊ ኩሉ ዝኾነት ቅዱስ ቤተክርስትያን ንድምና ኣለና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ ምእንቲ ሰላም ፀልዩ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣምሳና እንደገልና ኣብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እማ ኣሜን ወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ወደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ወምልእተ ፀጋ እግዚኣብሔር ምሳኺ እዩ ወፍስቲ ደስ በልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ወንኩሉ ትሕ እግዚኣብሔር ልምነካን ማልደካን ኣለና ወንጉስ ሰላም ሰላም ሃበና ኩሉ ሂብካና ካብ ምኦ እግዚኣብሔር ኣጥርየና ፀጋኻውን ኣፍሰልና ጀካኻ ንፈልጦ ባዕዳ ኣምላኽ የብልናን ቅዱስ ስምካ ንሰምን ንፅውዖን ኣሎና ኣብ ሰማያት ዘለካ ንስኻ ሰላም ከዓብ ልነፍሲ ኩልና ሓድር ኣብዚ ዓለም እዚ ምንባርና ብሰላም ሓሉ ኩሎም መራሕትን ሰበስልጣን ብቅዱስ ስምካ ሰላም ሃቦም ኣብ ዙርያናን ዘሎ መኳይንቲ ኣሕዛብ ከዓ ምክራብ ኣብ ምእታውናን ምውፃእናን ዘለዎ ጉራውትናን ብኩሉ ሰላም ሓልዎም ብህድዑን ብቕንዕን ክንነብርን ኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ፅንዓትን ዘለካ ሎምን ኩሉ ሰዓን ንዘለዓለም ዓለም ኣሜን ሓረ ኣምላኽ መሓረልና ቀረባሃላ ኣምላኽ ዘበለልና ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና ሰዓት ዛምሸት እዚኣ ድማ ባርኻልና ፀለናዮ ፀሎት ኣምላኽና ስኻ ትሪኦ ስኻ ትቕበሎ ፀሎት ግበረልና ተምሃርናዮ ቃልካ ድማ ኣብ ልብና ዝሓድር ኣብ ኣእምሮና ዝቕረፅ እሞ ክንምራሓሉ ክንነብረሉ ተኣዘዝናዮ ክንፍፅመሉ ጎደለና ክንምላኣሉ ብመንፈስ ክንዓብየሉ መገድኻ ክንሕዘሉ ህይወትና ከነቕንዓሉ ነነብስና ድማ ክንፍትሸሉ ንስኻ ሓግዘኒ ቅዱስ እግዚኣብሔር ኣምላኽና ነቶም ሓሳብ ልቦም ዘስመርካሎም እንዳሓውና ሳሚ ድማ ኣብ ቤትካ ተረኺቦም ዝገበርካሎም ከመስግኑ ዝመፁ ንሕና እውን ምስኣቶም ኮይንና ንመስክነካ ንዓታቶም ንማሓጎስ ስለ ዝገበርካሎም ሓጎሶም ሓጎስና እሞ ንሕና ድማ ምስኦም ንሕጎስ ሕጂ እውን ኩሉ ሰብ
دليو زحتتكا حتو ختملس حساب لبو ختسمر نلمنكا أب حمام زلو أسماتهم نفلطهم زي نفلطهم كلهم بصلو زكرونا زبولونا اسفا سلاسي ولا سلاسي ما نبرهان ولا تجبريل حبن كلهم كانوا قدام أسماتهم زي نفلطهم سخادي تفلط إلن يبتهم كتبصحهم حمامهم كتفوس سقايم كتقلل نلمنكا أزونا ناس أنا نعلنا طميات نسألنا شرات فتحلنا صوبة مرهولهم يوفروا دحن اتولنا يقشوا دحن ملسلنا يولدنا أيام كلهم باريكا قديس كعبيلنا نادينا قديس رنجل مريم عمالادنا نعمل أختي ترادقنا بناي نبياتنا هورياتنا صاركانن سمايتاتن صلوتاي تفلينا شانا زو عالكان مسكنكا شانا تحضر دمان معقبكا سمايات تنبرابونا سمكا يقدس منقصها تمسا واركان تاب سماي قوم دمان دريخون نعلت مقبنا لما حبنا حنا نزبردلنا بدلهم زحدقنا لهم بدلنا عسانا دقلنا توقفاد حنا النامبر أفتناي تأتولنا منقصنا حيلين كبرن زال علمنا تكايما أمين أوزت يا مريم بناي قدس جبريل ملا سلام تا سلام لك له حلنا غدن قليخي بسقاخون دن قليخي دي جابير تواعد قويتا سراوي سلام لك له اسغيكا أنس برغتي خي فركر سوم برغيو وملت تسقا جابير مساخيو أوفس تدس والكي عطياتنا سريلنا نفت ودخي يسوس كريستوس من تانا محرات لمن لنا أمين يفتحوا يسرق جينا ملاكا نوران يس كريستوس خلنيكا كان سريات يدم ساتي أبسا ولدو لبركة ساتي برهان أنتم أبي قناة وعيدي قناة وران سارقو قناة ببسمكم كن افتارون صحاني يرسيان اسكولوان سماء زيو مهارن كريستوس ملع السبت فلتين زيو مهارن نكسوس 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 فمون بنت اجزيتنا مريم مهارن نكسوس ملع السبت فلتين بنت اجزيتنا مريم مهارنكسوس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለየን ኣብ ልዕሊ ኩልኹምን ኣብ ዘለናዮ ቦታን እፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ንኩልኩም ዘመን ኣገልግሎትኩም ይባርኽ ብሩኽ ለይቲ ይግበረልና አሜን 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 ደህና ህደር አሜን ስለዝነበረና ናይ ጸሎትን ናይ ትምህርትን ጊዜ ንእግዚአብሔር አምላኽና ክብርን ምስጋናን ንዑ ይኹኖ አሜን ደሓን ህደሩ ናይ ጽባሕ ሰባት ይበለና እግዚአብሔር አገልግሎትኩም ይባርክ አሜን አገልግሎትኩም ይባረክ እንተና ሓብኩም አገልግሎትኩም ይባረክ ቃል ህይወት ይስማዓል ለይቲ ህይወት ይስማዓል من بروح ليتي عن حضوره قال هيوت يسمعنا كلنا بروح ليتي نستمهرنا يا بلبونا ديرو نأكلكلوتو بطنات نقوم كخون كدبرنا نلمن بوتاتنا لتمهرنا يخلو قال هيوت يسمعنا أكلكلوتكم يبارك قال هيوت يسمعنا أكلكلوتكم يبارك